هاي الرقحي حرقت راوي قدوس السن نلا من تحوي سلاوي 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 سمو تفرحي بعقيق مع حلفو عين الحسين لعلي نبر نغيحو بجرى الرأي رسخ وينات كوينو كاستنا تبرحي سلاوي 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 سمو تفرحي سلام تخطاتلتنا الچانل كما تكونوا صبوك تكونوا ناي وترو تمنيتنان باغنانيو لومون كم وترو اقدا سنوانا وانت حسوتات حزنا لكم متينا لنا كسام موداتنا زمدب كصنع مسانا بخبر نقدمكم ابازيو اقدا مدرخ كمهلاونا متندما بزح زنقساقس حبريتالو نخل دما بعمقت كنريا كنفتنينا مجمريا لايك جبرو لايك مقبارنتي نقبرو زلنا سرح ازي حقازيو قال انت ديت قبره بلايك ناب قال كم زباص عند حجركم زح حسابات كتقوموا لي خلوت حبريتا نت شانل دما ناب يوتيوب دما بتاع الجوريزم ناتو ناب قالوت كم زسغاغرو تقددوا مالتيو قال شير مقبار مصحف اقداسيو سلت كله تقبروا حجز دما ازينا انا مسجنا له مارستي سفحن امقوت زلون قال تيف زق هير زلو معلتا وحدش اب نجر دما يدفصم زلو سلازي بزح غزي خيوسنا بتي ميدياتات ززاربو زلون جمر بالتالي اثيوبيا البيان اللي صدر عنها لابد ان يصدر. And the Red Sea is one of the busiest crossroads between Europe and Asia. It was founded by the British in 1909 and quickly became Sudan's economic lifeline for crops and later minerals. Sudan is a country more than half the size of India, whose prospects depend heavily on the future of this one. مجمريا ابزي كردانا زلو قداينا السودان بزحات عبيت هجرات زتفلالي ربحا هذا ابزع غزي دما تغراج او ربحا حيزوم زنقساقسلو زلو غداو كاينلو سودان عنا غربيت هاجرنا ببزح ነገር دما مسانا زتاسسر زلويا ኤርትራ دما بزوان زي زلعله ወይ ونطلق زخونه متسسار من السودان كم زلوا يزنقر زلو سلازي كل زي نابي قصو كخيد خل نزبل مجمريا بتي ني ኤርትራ አላጊቦም ዝብልዎ ዘለው ክንጅምር ምክንያቱ this is አመንጎ ግብፂ አመንጎ አሜሪካ ምስ ኢትዮጵያ ምስ ፕራይም ሚኒስተር ዝተገበረሱ ጽኒህልና ክንርድኦ ተኾይና መጀመርያ በቲ ዝንቀሳቀስ ዘሎ ነገራት ወይ ወንቲ ዕብይ ዝበለ ዝበሃል ዘሎ አንጻርና እሞ ክንጅምር ድሕሪዩና ታሓዝና ከይድና let's go እዚያታ ቀዳመይታ ዘራቢት ኣርእስቲ ኮይና ዘላ ገና ካብቲ ሚድያ ክትጥለ ዘይከኣለት እዚ ሕጂ ሪፖርት ክበኩም ፀናኩ እስራኤል ትብሎ ዘላ ሚድያ ናይ እስራኤል እዚ እንታይ ማለት እዩ ስምዑ Has cleared the way for Russia's first naval base in Africa, a 25-year deal on the Red Sea in exchange for weapons. The move comes as Sudan's military fights a brutal civil war against the RSF. Sudan has offered Russia a long-term naval base on the Red Sea near Port Sudan, which is one of the world's busiest trade routes. According to Sudanese officials, the base would host up كمرينا يزلنا أبقى تفلالي غزيون كم زرعنا يو راشا أبقى يبحركة متص مخانا حدا أبي أزارة بارسلو بزحت هاجرات كما قداسي معرافي زرزلو مخنيات بوتين ببزح من قدي استفلالي عين السئلي زلو ولاقوا فتوتو زلو وانت مسألة ناي راشا مغرب قلنا بزحت سقات كوينو دسمعن كنتات نرلنا عبنت إمارات مس أمريكا مس راشا تبغض من دنا خمزلو تقلص قد حق خطر خلها قلنا إيه راشا في السودان ممتعة أي تحققوا لنا لو ترايدي يكونوا نعلم عن كاف كل عين السجون تقبرهم زغلو ينقروا له من أنت عين ترديت على زك على رسوينو ميديا تاتنا إسرائيل نتي ناي ميديا نا إسرائيل زيادة تي إمارات زبال ميديا ناتو كم حدا عبي ميديا نتورك سلا زي بلو ناي سوشيال ميديا قال أنت ده كوينو كم الجزيرة ديو كم كاله عبي ميديا تات تتكاسي بلونا بزوان زي سلازي exact لأن زنا السودان كنتات كميري ولو بيناي من قدينا هنرغل بتناي اكتيفيستس ناتهم زبلو زلو امارات ابي امارات بيز زخونه عبيت اكتيفيستس زبلو زلو كالاي دما اسرائيل تبلو زلا دما دارغا نتنا امارات زقرب زمدنا كم زلوم يزغلح كلتياتهم زمساسل استراتيجي ويون استطنانغ استراتيجي حيزوم ينقساقسهم زلو بفلاي قرن افريكا زغبر زلا كايدا I think
مستيرا يكون نزو كلنا نعزو بزلنا هنا سلازي السودان تقبرو زلا ديل مس راشا بتحدن سراوي السودان تحيلو خمس خلي نقرالو سراوي السودان تحيلو مني كسعر RSF كسعر بتقوم لشا وخالا زراربا إمارات كسعريا إسرائيل ونص بايتريانيا إثيوبيا ونص بايتريانيا حجي إثيوبيا أبز قداي زحبيبه نابلت قداينا السودان زقدسان حزب السودان تحجز قال خوينا أكت تقبر سنها بو من تردمات حفرة أفريقيا يكون يكون كالو ونسخون يكون عزر سقوم تقبر رايتسنهن حجيجن اتكونتات قلت إنه هوني متسألو من نسمعنا له من أنت قبر دلله أنت يتقند على ما دما كرينا جي زيناي راشا ممتع ببزح من قد يجي ترقم زلو ولا كان وعز وسدن تغني زينا قردي نخيف تسم كل عينة تصابوتات قبرتنيو نملا سبت ميديانا إسرائيل هج And this one port is now sought after by large world powers who want a foothold in the Red Sea. Since independence in 1956, whoever controlled Port Sudan has effectively controlled Sudan's survival. The stakes rose even higher in 2023 when civil war consumed Sudan's capital, Khartoum, and General al-Burhan shifted his nation's ministries and embassies to Port Sudan, turning the port into Sudan's de facto capital city. Global powers see this as leverage. Since losing its southern naval base in Syria, Russia have been eyeing up Port Sudan, while Iran has also used the port for arms shipments. While the media fret over the fate of Gaza, the war and famine in جي تعذربا كم تريوار لهم نابي يتقاقع والو ندحري لنا ني سراوي السودان زقبرو زلو قدام يعني بورت سودان زبال ازيو اقداس بوت هايو يزبل زلو ميديا نا اسرائيل زي كمنما نا اسرائيل اكتيفيستس بتتقاقامي زعفو زلو يو እዚ ኩነታት እዚ ድማ በብዙሕ መንገዲ ክትርጎም ዝኽእል ኩነታት ኮይኑ ይስምዓኒ ናይ ፕሬዚደንት ሃገር ኤርትራ ብቐጥታ ኣብቲ ቦታ ምእታዊ ድማ ብዙሕ ዓይነት ትንተናይ ዝወሃቦ ዘሎ እቶም ቀንዲ ናይ ኤርትራ ጉዕዞ እናተቐላጠፉ ዝርዩ ኢትዮጵያውያን እንታይ ይብሉ ኣለዉ ክንርኢ ኢና በቲ ናይ እንግሊሽ ሚድያ ናቶም እሱ ድማ እንታይ እዩ ንዓለም እንታይ ዓይነት ስእሊ ብዛዕባ እቲ ናይ ኤርትራ ምንቅስቓሳት ከፍልጡ ይደልዩ ኣለዉ መተንብህ ናቱ እሱ እዩ ሕጂ ከም ንሪኦ ዘለና እዚ ናይ ፖርት ሱዳን ዲል ዝበሃል ዘሎ ኢማራት ነቲ ሰራዊት ናይ ሱዳን ወይ ከዓ ሳፍ እንታይ እትብሎ ዘላ እስላም ብራዘርሁድ ሞስሊም ብራዘርሁድ ወይ ድማ ናይ ግብረ ሽበራዊ መበገሲ ስለዚ ናይ ግብረ ሽበራዊ መበገሲ ሓይሊ ምስ ራሻ ይሰርሕ ኣሎ እንደገና ምስ ኢራን ከፀጉዕዎ ምስ ኢራን ብፍላይ ዝያዳ ምስ ኢራን ከፀጉዕዎ ይደሊ ነይሮም እዚኣ እታ ጌም ቼንጀር ኣብዚያ ዘላ ባይ ዘ ወይ ፕሬዚደንት ኢሳያስ በዚ ጉዳይ እዚ ተሓጒሱ ዝብል ኣርቲክል እውን ወፂኡ ኣሎ ኤርትራ ራሻ ኣብ ቀይሕ ባሕሪ መምፅኣ ኣይትፀልኦን እያ እምበሽ ኸማን ከም ፅቡቅ እያ ትሪኦ ኣላ ዝብል ኣርቲክል ወፂኡ ነይሩ እዚ ኸ እንታይ ዝብለካ ምክንያቱ ፀጥታ ናይ ቀይሕ ባሕሪ ሓደገኛ እናኾነ ይኸይድ ስለ ዘሎ ኢማራት ኣሜሪካ ካልኦት ናይ ኤውሮጳ ሓይልታትን ነቲ ከባቢ ሓደጋ እናፈጠሩሉ ይኸዱ ስለ ዘሎ ሓደ ካብቶም ግሎባል ሳውዝ ወይ እውን ምስቲ ናይ ምዕራባዊ ዓለም ኣብ ምትፍናን ዘሎ ሃገር ወይ እውን ኣንፃር እቲ ረብሓ ናይ ምዕራባዊ ዓለም ዘለዎ ኣብቲ ከባቢ ክመፅእ ዋላ እኳ ብኤርትራ ክመፅእ እንተዘይደለየ ፕሬዚደንት ኢሳያስ ጉዳይ ናይ ሱዳን ኣብ ከመይ ኩነታት ይኸይድ ከም ዘሎ ስለ ዝርዮ ዘሎ ምምፃእ ናይ ፑቲን ኣብዚ ቦታ እዚ ከምዘይ ፀልኦ እዩ ዝንገር ዘሎ ሕጂ ሳቶም ነዛ ጉዳይ እዚኣ ናበዮም ከልግባ ደልዮም ነይሮም ዝያዳ ናብ ኢራን እዮም ከልግባ ደልዮም ነይሮም ሱዳን ምስ ኢራን እያ ትሰርሕ ዘላ ስለምንታይ ኢራን እገዳ ወሪድዋ ስለ ዘሎ ኢራን ብእስራኤል ትረም ስለ ዘላ ናይ ኢራን ታርጌት ተጌርካ ምዕራባዊ ዓለም ነቲ ሰራዊት ናይ ሱዳን ብቐሊሉ እገዳ ነከውርደሉ ቀሊል እዩ ነይሩ እንትኾነ ነዛ ጌም እዚኣ ብፑቲን ክትክዋ ምኻሎም እታ ዝበለፀት ጌም እያ ነይራ ምክንያቱ ኢራን ኣብዚ እዋን እዚ ንባዕላ ከቢድ ሽግር ኣላትካ ምስ ኢራን ቀጥታዊ ርክብ ክትገብር ምፍታን ባዕልካ ጥፍኣትካ መቀለጣፍ እዩ ምክንያቱ ኢራን ንነፍሳ ክትከላኸል እውን ክሳዕ ክንደይ ብድሆ ኣለዋ ግደፍ ንዓኻ ክትሕግዘካ ሑቲ ወሪድዎ ዘሎ ኩነታት ንሪኦ ኣለና ሊባኖስ እንታይ ኮይና ኣላ ሱርያ እንታይ ኮይና ኣላ ስለዚ ኢማራት እዚ ኢራን ማለት ካብ ኢራን ክትገዝእ ትኽእል ኢኻ ምስ ኢራን ኣብ ኣላያንስ ምግባር ግን ደንጀር ክኸውን ይኽእል እዩ ራሽያ ብግምጣሉ ራሽያ ወታደራዊ ዓቕምናቱ ስዒሩ ኣሜሪካ ምስ ዲል ክገብር ዝፍትን ዘሎ ስለዚ ዋላ እኳ ብዙሕ ዋጋ ከፊሉ ይሃሉ ራሽያ ክዕወት ክኢሉ ኣብቲ ናቱ ስትራቴጂካዊ ዕላማታት ስለዚ ምስ ራሽያ ቅርበት ዘለዎ ሱዳን ክትገብር ምኻላ ካልኣይ ድማ ሱዳን እውን ስኢሎም ኣያሹ ይኮኑ ካብ ኢራን ክረኽብዎ ዝኽእሉን ካብ ራሽያ ክረኽብዎ ዝኽእሉ ፅልዋ ነንበይኒ ስለዚ ሱዳን ንመን እዮም ዝጥምቱ ብዙሕ ግዜ ንጅቡቲ እዮም ዝጥምቱ ጅቡቲ ድኹም ሃገር ክነሱ ዓበይቲ ሃገራት ስለ ዘእተው ሰላም ረኺቦም ኣለዉ ዝብል እምነት ዘሎ ሱዳን ድማ ኣዝዩ ዓብ ድኽመት ስለ ዘለዎም ቅድሚ ሕጂ ደቡብ ሱዳን ከይድዎም ሕጂ ዳርፎር ክኸይድ ዋላ ፍልቂ ሱዳን ክኸይድ እቲ RSF ዳርፎር ጥራይ ወሲዱ ክዓግብ ቀንዲ ዕላምኡ ናብ ካርቱም ከም ዘሎን እንተኸይሉ ግን እንተኸይሉ ፖርት ሱዳን ክሕዝ ዝደሊ ዝበሃል ፖርት ሱዳን ክሕዝ ስለዚ ኢማራት ፖርት ሱዳን ቀንዲ ዕላማናታ እንተደይከኣለ ግን ካርቱም ሒዛ ክትእለያ ትደሊ ዝበሃል ስለዚ እዚ ጉዳይ እዚ ኣዝዩ ከቢድ ስለ ዝኾነ
ነቲ ጉዳይ እቲ ድማ ዓብ ሓይሊ ወታደራዊ ቅልጽም ክቦም ዝኽእል እዩ ዘድልዮም ዘሎ ስለዚ ራሽያ ድማ ነቲ ሶም ዝደልይዎ ክትገብር ስለ ትኽእል ኤርትራ ድማ ምስ ትገብሮ ዘላ በርክቶታት ድሩት እውን ክኸውን ስለ ዝኽእል ናይ ኤርትራ ምክንያቱ ኤርትራ ሙሉእ ብሙሉእ ኣትያ ኣብቲ ጉዳይ እውን ክትሳተፍ ኣይትደልን እያ ንባዕላ ዓብ ሓደጋ በዚ ጎረቤታ እውን ስለ ዘለዋ ንኩሉ ኣብ ሓደ ግዜ ንሽተይ ሃገር ኤርትራ ስለዚ 2-3 ግንባራት ሙሉእ ብሙሉእ ኣትያ ክትቃለሰሉ ክትመርፅ ኣይትኽእልን እያ ሎጂስቲክ ምናልባት ናይ ምዕላምን ናይ ካልእ ቴክኒካዊ ሓገዛትን ክትህብ ትኽእል እምበር ካልእ ነገር ክትገብረሎም እውን ኣይትኽእልን እያ ስለዚ ወላ እውን ኤርትራ ነዚ ናይ ራሽያ ኣብቲ ቦታት ምምፃእ ብሕማቕ ኣይትሪኦን እያ ዘላ ዝብል ዘረባ ንሰማዕ ኣለና ኦኬ እዚ ጉዳይ እዚ ከምዚ ኢሉ እናሃለዎ ከሎ just I'm going to give you ብዛዕባ ኤርትራ ዝብልዎ ዘለዉ መካፍልተኩም Eritrea Sudan new access. What Afwerki's Port Sudan visit really signals. When Eritrean President Isaias Afwerki chose to enter Port Sudan by land, escorted by Sudanese military officials and greeted by cheers crowds, it was more than symbolic pageantry. It was a message to Ethiopia, to the Red Sea region, and to every actor with a stake in the Horn's future. A fragile region already strained by war, sea lane militarization, and border tensions may have just witnessed the birth of a new strategic axis. On November 29, 2025, President Isaias Afwerki arrived in Port Sudan for a rare, high-visibility visit. General Abdel Fattah al-Burhan welcomed him on the outside. ከምዚ ንሪኦ ዘለና ሚድያታት ናይ ኢትዮጵያ ነዚ ናይ ፕሬዚደንት ኢሳያስ ልዕሊ ኩሉ ብተደጋጋሚ ኣተኪሮም ዝዛረቡላ ዘለዉ ፕሬዚደንት ኢሳያስ ነዚ ጉዕዞ እዚ ብእግሩ ይገይርዎ ብመኪና እዩ ተገይሩ ስለዚ ኣብ ናይ ኩናት ግዜ ብመኪና ክንዲዚ ሪስክ ወሲዱ ፕሬዚደንት ናይ ኤርትራ ናብኡ ምኻዱ ገለገለ እዮም ዝብሉ ብሓፈሻ ፕሬዚደንት ኤርትራ ብዙሕ ግዜ ጋሽ ባርካ ዝኸይድ ተኮይኑ ሱዳን ካብ ርሑቕ ከም ዘይኮነ ፍሉጥ እንድዩ ብሓፈሻ እዚ ዝተኻየደ ጉዕዞ ግን ብዙሕ ትንተና እዩ ዝወሃቦ ዘሎ መጀመርያ ኤርትራ ንሱዳን ንምሕጋዝ ጥራይ ዘይኮነ እቲ ዝካየድ ዘሎ ስትራቴጂ ካብኡ ዝወፀ ካልእ ወታደራዊ ስልቲ ክህልዎ ከም ዝኽእልን ምስፍሕፋሕ ናይቲ ኩናት ይረኣዮም ከም ዘሎ እዮም ዝነግሩ ዘለዉ ሓደ ካብቲ ምስፍሕፋሕ ናይቲ ኩናት ዝበሃል ዘሎ ድማ እቲ ኢትዮጵያ ዝያዳ ምስ ሱዳን ቀሪባ ትሰርሕ ስለ ዘላ ኢትዮጵያ ምስ ኢማራት ኮይና ስለ ትሰርሕ ዘላ ኢማራት ድማ በቲ ናይ ራሴፍ ጉዳይ ክትዕወት ተዘይክኢላ ዝያዳ ነቲ ናይ ኢትዮጵያ ሓይሊ ትጥቀም ስለ ዘላ ባይ ዘ ወይ ዓበይቲ ጋዜጠኛታት ኣብይ ኣሕመድ መጋበርያ ናይ ኢማራት ኮይኑ ከም ዘሎ እዮም ዝገልፁ ዘለዉ ማለት ተራ ሰባት ንሕና ክንብሎ ፀኒሕና እንዲና ወላ ናይ ኤርትራ መንግስቲ እውን ጎቦ ክብሎ ፀኒሑ ግን ኣይጠቕሶን እዩ ዓበይቲ ጋዜጠኛታት ግን ሕጂ ኣብይ ኣሕመድ ብግልፂ ብፍላይ ወታደራዊ መደበር ናይ ኢማራት ኣብ ኢትዮጵያ ክኸፍት ተጀሚሩ ብወቅዒ መጋበርያ ኮይኑ ከም ዘሎ እዩ ዝነገር ዘሎ ስለዚ ብግምጣሉ ግብፂ ይኹን ስዑድያ ከምቲ ዝድለ ነቲ ናይ ኢማራት ኣካይዳ ካውንተር ክገብርዎ ዓቕሚናቶም ድሩት ከም ዝኾነ ይዝረአ ዘሎ ስለዚ እቲ እንኮ ካውንተር ክገብሮ ዘለዎ ኤርትራ ኮይኑ ይስማዓና ኣሎ ስለዚ ናይ ኤርትራ ጉዳይ ኣብዚ ጉዳይ እዚ ዓብይ ኣበርክቶን ዓብይ ኣገዳስነት ከም ዝነበሮን እዮም ዝነግሩ ዘለዉ ብዙሓት ሚድያታት ነዚ ጉዳይ እዚ ላዕልን ታሕትን ከውርድዎ ንሰማዕ ኣለና ኣብ መወዳእታ ግን ብዙሕ ትንተና ስለዝተዋሃበ ዘይኮነ እቲ ሓቂ እዚ ግዜ ይክገሃደልና ከመይ ገይሩ ክገሃድ እዩ መን ይከክዶ we leave that to ንግዜን መድረኽን ክንገድፎ ንኽእል ኢና ንእሽተይ ካብዚ ናይ ባሃሽም ሰሚዕና ክንሰግር ጉዳይ ናይ ሱዳን ኣትዮም ከም ዘለዉ እዩ ዘርኢ ዘሎ ካብኡ ሓሊፉ ምናልባት ናይቲ ቀጠና ሕልኽልኽ ኣብኡን ዓብይ ጃም ከበርክት ይኽእል እዚ ትውግእ ብፍላይ ኣብ ሞንጎ ኤርትራን ኢትዮጵያን ወይ ከዓ ኣብ ሞንጎ መንግስቲ ፌደራልን ኣብ ሞንጎ ትግራይን እንድሕር ተላዒሉ ኣብዚ እዋን እዚ ናይ ብሓቂ ካብቲ ዝሓለፈ ንላዕሊ ሪጂናል ወይ ከዓ ዞባዊ ክኸውን ምዃኑ ዘእምት ትርኢዮታት እዩ ዘሎ ስለዚ እቲ ምብራቕ ሱዳንን ምዕራባዊ ሸነኽ ኤርትራን ኣብዚ እዋን እዚ ምናልባት ክፉት ክኸውን ይኽእል እዩ ዝኾነ ዓይነት ዝመፅእ ተፃብኦ ኣብዚ ሕጂ ክሕግዞም ዝኽእል ንኽልቲኦም ሓይልታት እኹል ዝኣክል እንድሕር ሓበሬታታትን ናይ ስለያ መረዳእታን ኣለዎም ኮይኑ ነዚ ጉዳይ እዚ ትፅቢት ተገይሩሉ ንዑ ዝኸውን ስትራቴጂ ንክሕንፅፁ ከብቅዖም ይኽእል እዩ ስለዚ እቲ ኣመፃፅኣ ናይ ፕሬዚደንት ኢሳያስ ናብ ፖርት ሱዳን ክትሪኦ ከለካ ምስ ፕሬዚደንት ኣልቡርሃን ተራኺቡ ከምኡውን ምስቲ ቀዳማይ ሚኒስተር ካሚል ኢድሪስ ተራኺቡ ምስ እቲ ወታደራውን ፖለቲካውን ፀጥታውን ሸነኻት ኣካል ናይዚ ዑደት ናይ ፕሬዚደንት ኢሳያስ ከም ዝኾነ መረዳእታ ዝህብ እዩ
كم تريور الله تانا دمام بوغن إثيوبيا نسودان تيغراي إيرتران كلكم تفريح زلو حيلي كوينات المخفاتي دالو كم زلم حدا تنتانا مركتلم ازي اسمرا بغندو زشغل معبال دمام بريزيدنت إيرترا إسياس أفورقي مسم مصامدم تمكر نخجيش كم استجدد اتي تنتانا حبيرلم اب مراغاو سودان زركبو بعصرتات اشحات زغزرو سدتنيا تيغراي عبي دول مخان دمام كابتي تنتانا مردا تخاللم ابز حلفو معلتات بريزيدنت إسياس أفورقي اب سودان ادت اكايدم مس ابومبر بايتو العلاوي سجر السودان عزاز سراويتن جنرال عبد الفتاح البرهان زركبهم سفلالي سب سلطانات السودان تزراري بيوم اتي استخايد الركبات ابتانت هاجر بقندو اب كبيت سباو بوليتيكاون صتاون قلاو اطحيل زركب كوينات تحت مسرت زغبر خوينم اب زرزرات كن سفحتي تنتانه يوهبللهم لذي ملكيتو تنتاني قد ኢትዮጵያ استخفت بإمارات زموال وتحدراو معسكر تعليمن حيلتات RSFን አተሐሳቢ ኾን ስለዘለም ካበቀ እንዲ አጀንዳ ዘተእቶም ክልተ መራሕቲ ከውን ከም ዝኽእል ተንቲኖም ፕሬዝዳንት ኢሳያስ ቀዳም ድሕሪ ቀትሪ ናብ ፖር ሱዳን ድሕሪ ምጉዓዙም ምስ አቦ ወንበር ባይቶ ላዕላዊ ስግግር ሱዳን ጀነራል ዓብድልፈታሕ አልቡርሃን ቀድማ ሚኒስትር ሱዳን ካሚል ኢድሪስ ምስ መሓዳሪ ዞባ ዳርፉር ሚኒ አርኮ ሚናዊ ከሙን አቦ ወንበር በዓል መዚ ዳርፉርን ሓላፊ ምንቅስቃስ ሓርነት ፍትሕን ሱዳን ዶክተር كم ريز لنا زي كل زرزلو إرترا أقاليلا تريو كم زي لا نزكون تات زتراينا كابو كن ردان خل أقاليلا تريو يلان كتقالي أقاليلا نغتريون حق زام مدرخ يلان نجي إذا قد عايزي مثال كنا تات تعيس كحتريو خلها إمارات أبزح بوتاتي عوات كم زلوا يزنقر زلوا زد ما أبي يمنيو أبي يمن زكاة زلوا كنا دماء توم مس إمارات تسلفهم زلوا حيلتات نتوم بالسعودية زدقوا فحيلتات يسعروا خم زلون مو أبي بوتاتنا توقعات أريو خدوا خم زلون بزحت كي لا تدماء سعودية نبي حكي شللت نجم الوقت هذا نزقوا دايزي أبو واقع كخفلا خمس خونيم زنقر زلوا سلامتاي أب قداي ناي السودان سعودية زرع بركوتا غيرو يلكا زرع بايكلني يدقفو يدايد بهالمبر زرع بركوتا زقبري يلن زي رجبوت نغاري إمارات انت عينت سربة تخاولوتي نتي RSF تقبر لا كل سبي بزي صفحة ملك الزارة بلوزلو ساتلايت ايميجز بناي ناسا ايميجز الروزلو كل عينت دقافي زقبر لوزلو يزبع دبلوماسياوي بوليتيكاوي وتهدراوي سلطاوي استراتيجيكاوي كل عينت بقمت على سعود عرب ولا حنت جبريل بمتنا هيزي نسعود عرب بما أبريسكي مهنياتنا هيك بحري قبل الكونز ده الهجر is doing very little compared to تي كبرحوق ما تيجي قبل التاخ جبر زلي برجت سعود عرب كطباون أب تغكل كنتات يلان مهنياتو إمارات قدميها غدي مسلا تبقسه وشتاوي infrastructure وديو أب قبل الجبت عتيزو اللي تاب حجنا ده حركو طبعا هتيسي أب إمارات investment بس جبرت رايدي كونه كابكالوت هجرات تجبت على النزبلنا أوروبا أتحساس بحيزو زخيز اللي أجاتات كابكال هجر كمتسألني زبلة أتحساس بحيزو لوجستيكاون كل عينت مدلاوات جبري بقمت على السعودية أبعدين بس جبري ده لسه تعتبرتنا يعدو غير طبعا يعدو كألس لزلو أبنا يدق عند راتات كساتف بزو حيدا لني زلو وتسيدنا تقن أبعدون شجرك مصهم زغلنا نرجع لنا معناته حجي سراويتنا يا أتي بإمارات دقف سراويت نابتي بنداد حبتهم زخونة كفالنا يمن أبدوبنا كباب دوبنا السعودية زخونة الناق عربي خيط كم زلون وتهدروا عقمناتو دم حيالنا خوني متس كم زلو يزنقر زلو وقمت قالوا أتي بالسعودية دقف زنبر حيلي بوتاتات قديفو يوتس كم زلو يزنقر زلو لذا this is another very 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 serious هجرات عرب أب أفريقيا زقبروز نبرت رايدة كونس أكباب دركوخي جزء من ناق عربي متس كم زلوتي بعلاتهم زقبروز زلو كنتاتنا نرزلنا سلذي إيرترا ناب سعودية ناب إيرترا ناب جبت تخدو زلا كنتات نونا إيرترا ناب السودان تخدو زلا إذا كنتات نعاء كسب كندين إيرترا سيريس كم زخونا جير كهاتوزو بخالي من قد كنريو خلنا إيرترا أبزخوني يكون هاجر تسأجي عقد كده يتخلن ترايدي كونس ولا ونتهم أبريتسي فورمز بحال زلو مسأزلو زت أمامن وخم زي كونين نرزلنا إيرترا زت أمامن كم زي كونه إيرترا مبزحتو أبيدا كتجورت خل كابيدا دامبر كابزم هاجرات ولا كاب جبسي يكون ولا كاب سعودية يكون حب نقدر كتصب خم زي تخل معناته I don't think توم هاجر بجكا شماو من قصاصات ده كونه عبايتا زرع حيلي زرعتنا بمغيره خجبري كلون يوم السودان بكم زكونتات كتودق أي جباني إمارات كبر قيامة يا زلا جبت جن السودان تتسعيرا جبت بك صراحة قات ماي مهنياتو نيجيبيا تفرار زلا كو السودان أبغى الناس لزلاته السودان دحري RSF حزوه RSF كم سأبي سرح انتلو game over إن جبتي سلزنا عقل تثبت من قصاص كجبري تسبه إمارات دحري RSF تعويتو أبكي هي بحركة متيا هي بحركة تقاطع سيرات السعودية
ዶሚኔሽን ናይ ቀይ ባሕሪ ዘለዋ ከተረክብ እያ ማለት እዩ ስለዚ እዚ ንዓታቶም ካብ ኤርትራ ናብ ኤርትራ ኦፍ ኮርስ ዶብ ስለ ዘለዋ ምስቲ ኣቢ እንደራብ ልዕለና ክገብሮ ዝደሊ ሱዳን ንዕረሴፍ ተታዊቱ ማለት ንዓና ኣብ ምዕራብ ብሰሜን ብምሉእ ደቡብ ተኸቢብና ኣለና ብፀላእቲ ማለት እዩ ዝኾነ ኤርትራ ዝዓበየ ሓደጋ ክኸውን ዝኽእል እዩ ስለዚ ኤርትራ ነቲ ጉዳይቲ ብመሰረቱ ውሑድ ኢንቨስትመንት እናገበረት ነቲ ኩነታት ነቲ ንህላዊ ዝቃለስ ዘሎ ኣብ ትክክለኛ መርገፂ ኮይኑ ዝቃለስ ዘሎ ክትሕግዝ ክትክእል ኣለዋ as simple as that details ዘድልየ ይኮነን ዲስካሽን ዘድልየ ይኮነን ሮኬት ሳይንስ እውን ኣይኮነን ኤርትራ ትገብሮ ዘላ ንዓዓ ዘዋፅኣ መንገዲ ብኣግኡ ፅባሕ ንጉ ሕማቅ ከይመፅእ ከሎ ኣሜሪካ ብዚ እንታይ ዓይነት ተራፃወታላ ብክልተ መንገዲ ክንርኢና The US strategy in Sudan has been wide-ranging, from direct diplomacy and shadow talks to targeted sanctions. Most notably, Washington has been leading a mediation strategy referred to as the Quad, alongside Saudi Arabia, the United Arab Emirates and Egypt. زي أمريكا بمنقد إمارات جرا calling for a 3-month يكون دبلوماسي كتجبر تفتن سنيها كسام حجر ما لو تكمل أي كالن بتدقاقامي تمسات بلوس أبي إمارات كوينو كلت يوم وجنات بزيك مكونات تطاو قبلوا لهم تكوينات قلقل نابلي تزارب زلو السودان كان زي نانسنس يوم زلو زلو because for us نتايسل إذا عملنا هنا أسوارنا وتدراك عملنا تطاو نخنبل مهنياتو أب مس إمارات أب حق في إمارات كوين كاتزاس تم حلال فلنا زلها إمارات يكونوا تنافس مسيا دكتنا تسكب نازل سلزي انتو واحد dignity وكبرتنا يتكون تاتزلوا كا أبزي شارع وحجر كيتكا دخلت يوم وجنات أما أخيل كا تزارب نير كامبر نتكوينات كندي enabler ويو نتكوينات نخجبر زحجز ولا حيلي مسوخة في الكائنات تزارب كا ناتو مرجسي تاتيسكا نعنا خطاتنا أين قبلوا النايلة سعودية هم كتقبلوا تخلا يكون نزي سلزي كم بحدش أمريكا نتي زلوا مرجتي كتكيروني بس من قد كقص الكم زي بلوني زنجر زول حدش صحفات دوس زول لما دونالد ترامب سامودا تنايز عمتزي زخون يكون بلان لتم حجرات عرب أكيبو بغات تانسو زسات فوق لنجر كجبر كم زخلي زنجر زولو سلزي زقول دايزي it's getting serious by day يوم زول كم معلتنا معلتي إنها تبلاشوا زخلي زلو كنا تنر لنا قبل حزب السودان زور زول سعيد ما كال درجة حيزلو سراوي السودان لما نتي زوهب زلو كنتات بمساد بلوس كم زي قبلو قال يسلو ازي اتحاده كفال نريد لنا هنا this is only one part اتخالها كفال تزعبيه كوين زلو بزوان زي this is it let's go responds firmly to Cairo's water security concerns as Egypt highlights escalating regional pressures. The government regional development and water security, underscoring Addis Abeba's long-standing position on the equitable use of the Nile and its commitment to dialogue grounded in international law. The comments, released by Ethiopia's Ministry of Foreign Affairs on the 3rd of December, came one day after Egypt's Foreign Minister Bad Abdelati expressed renewed concern over Ethiopia's operation of the Grand Ethiopian Renaissance Dam. بالتالي اثيوبيا البيان اللي صدر عنها لابد ان يصدر عن مصر. ኢትዮጵያ ዛሬ ያወጣችው የሆነው መግለጫ ከውጭ ጉዳይ ሚኒስትሯ በኩል የመጣው መግለጫ ከግብጽ ግዴታ ምላሽ ያስፈልገዋል ግዴታ ምላሽ ልታወጡ ይገባል بيان شديد كم نريد زلنا أمونغو زين حقرات زلو باسي ارزي درجة نادي يبي خيط كم زلو ينان رزلنا زخان تايزريكا أبي أحمد نير تراخ ورري يزبل زلو he's actually in a very very difficult fight against Egypt مس Egypt مس قبتي أب كبيت زخونه وطري مغنياتو مس إيرترا زقبر زلو الرسني إيرترا تملو سوليا لان مس إيرترا دما direct escalation يبلون إيرترا شلال هي بعتو سلزلا مس قبت سجن نايب حق نايك علات ورور ترايده كونه كلت يوم وجنا دما نزي حج زلو مدرخ ملو بملو كتقاملو 5 فتن زلو بفلاي هذا مستيراو ركب ناي أمريكا ناي أفريقيا حلافز الجنرال ديفين ديو أندرسنز بالجنرال أندرسنز بلوه أب إثيوبيا جيشو لابز نبره مستيراو ركب أكايدو خمس نبرن أبت مستيراو ركب دما أجد داس أناليسيس ويون تبصاب جيرون كم زنبرون نجبت دما قدامي تأفتو قدايتي العلم سزرار بولا مخانو ميزن الجرزلو هجين تايم زبل زلو إذا قداي نايكلت يوم حجرات جبتي إثيوبيا تقولو زلا أبي أحمد دوسو زلو سقمتي أزي كبيدن نحجز تحس مخانون يوم زنقر زلو بقمت قالوا أتوم قالوا دبلو زلو دما أزي نريو زلنا كونتات إثيوبيا أبزي حدا أقداسي صحف أوتي أنيرا نتيج نايجبتي فريم مينستر دكتور بدر عبد الله نزبلو بترير مجلتي تي فريم مينستر إثيوبيا
መልሲ ይብልሎ ግብፃውያን ድማ ኣኽር ተቆጢዖም ኣሎ ማለት እዩ እዚ ተቆጥዐ ናበይ ገፁ ክወዞም እዚ ቁጥዐ እዚ ብክልቲኦም ወገናት ከቢድ ዝኾነ ምትፍናን ይፈጢሩሎም ዘሎ ከም ንሪኦ ዘለና እንታይ እዩ እቲ መጀመርያ ግብፂ ንዓታቶም ዝያዳ ዘቆጣዓቶም ንግብፂ እንታይ እዮም ዝብልዋ ዘለው እስራኤል ካብዚ ጉዳይ እዚ እንታይ ኣለዋ ናይ ኣሜሪካ ቴሌፎን ከ ምዚ እንታይ ዘተሓሓዝ ነይርዎ መጀመርያ ኣብዚ ክልተ ነገራት ከስማዓኩም እዚኣ መስምዕዋ ረዳ ጀነራል ጻድቃንና የአሜሪካው የአፍሪካ እዝ አዛዥ ጀነራል ማለት ነው ጋር የተደረገው ምክክር ወደ 7 መሰረታዊ ጉዳዮች ላይ ያተኮረ ነው። 7 ዋና ዋና ነጥቦችን ነው ያነሱት። ቦታው አሜሪካ ኤምባሲ ላይ ነበረው። እነዚህ 7 ነጥቦች አነሰላቸዋል። ይሄ ጀነራል ከነጻድቃን ጋር ከነጌታቸው ረዳ ጋር ከመገናኘቱ የተገናኘው ኢትዮጵያ በገባ በንጋት ነው። በኖቬምበር 23 2023 የአሜሪካ የአፍሪካ እዝ የኤስ አፍሪካን ኮማንደር ዋና አዛዥ የሆኑት ጀነራል አንደርሰን የተመራ ልዑክ በኢትዮጵያ ተገኝቶ ነበር። እኛ ባለ ሕጂ ከም ትሪእዎ ዘለኹም እዚ ሓደ ምስጢራዊ ርክብ ተኻይዱ ከም ዝነበረ እዮም ዝነግሩ ዘለዉ እቲ ምስጢራዊ ርክብ ድማ ጌታቸው ረዳን ጻድቃንን ተራኺቦም ከም ዝነበሩን እቲ ናይ ኣሜሪካ ፍሉይ ልኡኽ ቅድሚ ምስ ኢትዮጵያ ፕራይም ሚኒስተርን ጀነራላት በዓል ብርሃን ጁላን ገለን ምርኻቡ ኣብ ኤምባሲ ናይ ኢትዮጵያ ናይ ሴኪሪቲ ኣኼባ ገይሩ ከም ዝነበረን ኣገደስቲ ነጥብታት ኣብኡ ከም ተዘራረበን እዮም ዝነግሩ ዘለዉ ስለዚ ኣብቲ ጉዳያት እቲ ገለ ካብ ተዘራረበሎም ዝብሎ ዘሎ ንእሽተይ መንስማዓዮ ኮለል ስለ ዝፈቱ ግዜ ገቡ በዛው አመሻሽ ላይ ነው ውይይት ያካሄዱት። ዶክመንቱ እንደሚያሳየው መድረኩን ያመቻቸው የአሜሪካን ኤምባሲ ጠቅላይ ትብብር ለማድረግ በምንችልባቸውና በቀጠና የጸጥታ ጉዳዮች ላይ ውይይት አድርገናል የሚል አጭር ኖት ከጠቅላይ ሚኒስትር ወጣለች። እንደምታስታውሱ ለእኛ ግን ለዛሬው ትልቁ ኤምባሲው ወይ ስለተነሱ እነሱን አነሳላቸዋል። ይህ 13 ገጽ አንደኛው የምስራቅ አፍሪካ የአፍሪካ ቀንድና የቀጠናው ዋነኛ ስጋት ምንድነው? ስጋቱ የስጋቱ ምንጭስ ምንድነው? ይህን ጥያቄ የጠየቀው ጀነራሉ ነው። ሲሪየስሊ ነው የተነጋገሩት። ታስታውሱ ከሆነ የኤርትራው ውጭ ጉዳይ መስሪያ ቤት ሁሌ ትዊት የሚያደርገው ያው የኤርትራ መንግስት አንድ ጀነራል በመጣ ቁጥር ምንም ባልተነጋገሩት እየተወያዩ ምናምን ሲሉ አይታችኋል። እንደዛ አይደል? And why do you have to say about Eritrea? ታዘብ ሰባት ያተዋደስ ድራማ ኮይም ታይ ዝብል ዘሎ ብዙሕ ነጥብታት ዘለዎ ነገራት እዮም ተዘራሪቦም ተቀዳማይ ትሕቶቲ ማለት እጅ ድራማታት ናቱ ገደፍዎ ቆርብትለይ ኣገዳሲ ምዃኑ ክዛረብ ይዘሊ ዘሎ እቲ ጀነራል ሲ ሓንቲ ሕቶ ኣልዒሉ ዝብል ዘለብቲ ቀርኒ ኣፍሪካ እንታይ ፀገሙ ካበይ ዝብገስ ዘሎ ትፀገም ኢሉ ሓቲቱ ሕጂ ነዚ ሕቶ ዝምሕታቱ ኣብ ኢትዮጵያ መፅዩሲ እታ ርእሱሲ ካብኡን ላዕሊ ክትከይድ ኣይትኽእል እንድያ ቀርኒ ኣፍሪካ ይቃፀል ኣሎ ሱዳን ትቃፀል ኣላ ሶማልያ ብሕንፍሽሽ ወዲቓ ኣላ ኢትዮጵያ ትቃፀል ኣላ ኣብቲ ፀብፃብ ናቶም ከምኡ ይብሉ ናይ ኢትዮጵያ ፀገም ሸለሊልካ ዝሕለፍ ዘይኮነ ሲሪየስ ፀገም ከም ዝኾነ እዩ ዝነግር በቀይሕ ባሕሪ ኣብ ሓደጋ ኣሎ የመን ዝኸውን ዘሎ ይርአ ኣሎ ስለዚ ደቡብ ሱዳን ድማ ክትወድቕ ቀሪባ ኣላ ኬንያ ድማ ብፕሮቴስት ትብላዕ ነይራ ስለዚ what is going on what is the issue እንታይ ዓይነት ናይ ፀጥታ ኩነታት ኣሎ ትብሉ ይብሎም ነዚ ዳሞ እንታይ ክብል ይንበራ ይግድን ካልዳ እንታይ ክብለኩም ዘሊኹም ሕጂ ጥሪ ኢሉ እንታይ ይብላ ኣሎ ጀነራላት ተኣኪቦም ናይ ኤርትራ ከምዚ እዩ ናይ ኤርትራ ጀነራላት ተኣኪቦም ኢሎም ቆጭቆጭ ኢሎም ማይ ፍሬንድ ኤርትራ እቲ ድራማ ትገብርዎ ዘለኹም እዩ ተገሪምና ዘለና እምበር ጀነራል ምሳኹም መፅኡ እንታይ ተዘራሪቡኑ ባዕሉ ኮነ ጌርና እንታይ ከም ተዘራረበ እዚ ሕጂ እቲ ምስጢራዊ ትብልዎ ዘለኹም ኢልዎ ዳ ይብሎን ካልኣርሲ ብዛዕባ ኤርትራ ዝበለካ ክትግረሙ ኢኹም ዘገርሙን ኣይኮነ ግን እዚኣቶም ኣመና መጋበርያታት ስለ ዝኾኑ መጋበርያነት ድማ ከም ዓብይ ሽመት ገይሮም ዝወሰድዎ እዮም 130 ሚልዮን ኣለኒ ኢልካ እናተጃሃርካ ናይ ኣሜሪካ ጀነራል መፅኡ ኣንፃር ኤርትራ ክሕግዘካ ትፅበሲ በትኪ ስለ ዝኾንካ ጥራይ በትኪ ወረ ሉዘር ሓይሊ ኣለኒ ኢልካ ትፍክር ነይርካ ሓይሊ ኣየር ኣለኒ ድሮናት ቀጢቐ ብላብላ ውግእ ክገብር ሓሰብ ክወስድ ትብል ነይርካ ሕጂ ግን እስራኤል ትሕግዘኒ ኣነ እስራኤል ፎሬን ሚኒስተር ደው ኢልና ናይ ኣሜሪካ ናይ ኣፍሪኮም ሓላፍ መፂና ናይ ፈረንሳ ናይ ምድሪ ጀነራል መፂኡ በረ ረኺብና ቁርብ ምክሪ ሂብና ናይ ኣፍጋኒስታን ሓላፍ መፂና ፓኪስታን ሞራል ትበና ኣላ ህንዲ ድማ ፀሎት ትገብረልና ኣላ ፑቲን ድማ ከማልደልኩም የልና what the hell what is wrong with these people ኤርትራ ታትንዕቆ ሃገር ዘይኮነትን now we know ንፈልጥ እኔ ናብ ቀደም ኤርትራ ብርስኹም ኣንበሳ ምዃና ኣንበሳ ኻ ስለ ዝኾነት እጅ ድማ መሊሱ እቲ ኣንበሳነት ናይ ኤርትራ እዩ ዘጉልሕ ዘሎ ንቐፅል ንእሽተ ክትሳቆ ስለ ዘለኹ እየ
እንደዛ ነው። በጣም ዲፕ ውይይት ነው ያደረጉት። ሰውየው ደግሞ የአፍሪካ ተወካይ ጀነራል ሶ ኤንድ ይሄ ደግሞ እንዳልኩት ላይን ባይ ላይን ነው የ13 ገጽ ላይን ባይ ላይን ኖት ናይ ሰዓታት ዝዛረብዎ ንሕና ብደቃይቅ ሳመራይዝ ንገብረልኩም because these people are just trying to make a drama ቁፅሪ ሓደ እንታይ ተባሂሎም regional threats East Africa Horn of Africa እንታይ እዩ ትፀገምናቱ ቁፅሪ 2 ናይ ኤርትራ መንግስቲ ሓይሊ see ኤርትራ ትወድቕ ኣላ ኣይኮነን number 1 number 2 Eritrean government strengths ሓይሊ ናይ ኤርትራ ከመይ ትመዝንዎ እዩ ብርግፅ ንዓና ኣብዚ ክዛረብ ከሎ ተኣፉ እንታይ ክብል ኤርትራ ትወድቕ ኣላ ገለ ይኽብል እቲ ሓይሊ ግን ኤርትራ ኣብ ውሽጢ ኤርትራ ዘይኮነስ ንኢትዮጵያ ተንቀጥቅጣ ዘላ ንሳያ ኢሎም እዮም ዝጥርጥሩ ዘለው ወላ እኳ ኢትዮጵያ ባዕላ ትብላዕ እንተላ ኤርትራ ተንቀጥቅጣ ዘላ ሳያ ይብሉ ኣለዉ ሳልሳይ ናይ ሶማልያ ክራይሲስ ብሰፊሑ ተዘሪብሉ ይብል እቲ ሓሰን ሼክ ነታ ሶማልያ ይብትና ከም ዘሎ ራብዓይ ተራ ናይ ግብፂ ኣብ ቀርኒ ኣፍሪካ ሓምሻይ ሱዳን መጻኢት ሱዳንን ናይ ኣሜሪካ ተራ እንታይ ክኸውን ይኽእል ከምኡ ድማ ሻድሻይ ኢትዮጵያስ ኢንተርናል ሴኩሪቲ እዛ ኢትዮጵያስ ኢንተርናል ሴኩሪቲ ቁፅሪ 1 ቁፅሪ 2 እያ ነይራ ቁፅሪ 2 we know the game you know እቲ game ሲ ቁፅሪ 6 ኢሎም ኣለው ኣብ ኢትዮጵያ ጌሹ ብዛዕባ ኤርትራ ተዛረበሉ ምክንያት ይብሉ መጀመርያ ትቃፀል ዘላ ሃገር ክትፈርስ ትኽእል ሃገር ዩጎስላቪያ ክትከውን ትኽእል ሃገር ትበሃል ዘላ ኤርትራ ኣይኮነት ኢትዮጵያ ስለዚ ቁፅሪ 2 ወይ ቁፅሪ 1 ኩነታት ናይ ኢትዮጵያ ኣብ ትግራይ ኣምሓራ ኦሮሚያ ስፔሲፊክሊ ተቂሱ እንታይ ይካየድ ኣሎ ኢሉ ኣብ መወዳእታ ድማ ናይ US government strategy ኢሉ ይዝበሃል ዘሎ now let's go back to ናይ ኣሜሪካ ጀነራል ኣንደርሰን መፅዩ ምኽሪ ሂብዎም ነይሩ ግብፂ ብዛዕባ ግብፂ ትገብሮ ዘላ ዝበሎ ጥራይ ንስማዕ እቲ ካልእ ኩሉ ጆ ስለ ዝኾነ ግዜ ክንበይ ንኽእል ኢና let's go ኢጅፕት እንታይ ትገብር ኣላ ይብለው ክንሰሜና ቅድሚኡ ግን ባዕላቶም ዝብልዎ ዘለው መስምዕዎ ኣብዚ ግብፅና ሱዳን ተስማሙ 85% ለግብፅ 15% ለሱዳን ተፈራረሙ አይደለ አፄ ኃይለ ሥላሴ በወቅቱ አሜሪካኖችን ጠይቆ ወንዙ ላይ ግድብ መስራት ፈልጋለሁ አጥኑልኝ አለ አስጠና 4 ቦታ ተለየ አንዱ አሁን ህዳሴ ግድብ የተሰራበት ቦታ ነው ከዛ በዛው አመት ነው የኤሪትሪያ እንቅስቃሴ ተጀመረው የነጻ አውጪ ትግል ተጀመረው ነዚ ሕጂ ርእሲ ድንሽ ተበልኮስ ሓጢያት ዝኾነና ኣነ ርእሲ ድንሽ ተበልካዮ ነዚ ሲ ወይ ካልእ ክፀርፍ ኣይትደልን ዲኻ ግን ንክትፀርፍ ዝግድዱኻ እዮም እንታይ ዝብል ዘሎ ሃይለ ስላሴ መጀመርያ መጋበርያ ስለ ዝኾነ ንብዛዕባ እቲ ዲጋይ ንኣሜሪካ ሓቲቱ ንዑ መፅናዕ ትግበሩለይ ዲጋ ክገብር ደልየ ምክንያቱ ግብፅን ሱዳንን ስምምዕ ገይረን ነቲ ኒል ክማቐልኦ ይብላ ኣለዋ ኣነ ግን ወላ ሓንቲ ክገብር ኣይክእልኒ ስለዚ ዲጋ ክገብር ስለ ዝኾንኩ መፅናዕ ትግበሩለይ ኢሉ መፅናዕቲ ምስ ገበረ ሓደ ካብቲ መፅናዕቲ ድማ እዚ ሕጂ ኣባይ ኮይንዎ ዘሎ ቦታ ከም ዝኸውን ተነጊሩ ልክ ኣብዚ ግዜ እዚ ነዚ ምስ ረኣዩ ግብፂ ቃልሲ ናይ ህዝቢ ኤርትራ ከም ዝጅምር ገይሮሞ ይብለና ኣሎ ንባዕሉ ኣም ሪሊ ሶሪ ክብለ ኦሮመይ እዚ ሰብ እዚ ባርያይ ነይሩ ክሳብ ዝቐረበ ዓመታት ማለት ታሪክ እዩ ስኢልና ክንሓልፈ ይንኽእል ኢና ባርያይ ነይሩ ከም ኣቅሓይ ዝቁፀር ነይሩ እቲ ንጉስ ሃይለ ስላሴ ኢሉ ዝዛረበሉ ዘሎ ንሰብ ኣይትቕተሉ እንኳላይ ኦሮሞ እንተኮይኖም እዩ ዝብል ነይሩ ምክንያቱ ባርያይ ስለ ዝነበሩ ንስኻ ባርነት ከለኻ ህዝቢ ኤርትራ ካሊእ ደረጃ ኮይኑ ብዛዕባ ሃገር ይሓስብ ነይሩ ልኡላውነቱ ድማ ኣንፃር ሓያላት ይቃለስ ነይሩ ተርዲኹም ንሎም ሕማቅ ከዛረቡና ስለ ዝደልዮም ንስኻ ገና ከም ሰብ ክብሪ ናይ ሰብ ከይረኸብካ ኣለኻ ህዝቢ ኤርትራ ብዛዕባ ሃገሩ ምስ ዓበይቲ ሃገራት ኣብ 1950 ሼክ ኢብራሂም ሱልጣን ኤርትራ ናፅነታ ተዘይረኺባ ቀርኒ ኣፍሪቃ ሓዉ ከኣትወዩ ተሓተቲ ድማ ንስኹም ኢኹም ይብሎም ነይሩ they were intelligent my friend ንስኻ ኣብ 2025 ኬትካ ንቃልሲ ህዝቢ ኤርትራ ተቋሸሉ ምክንያት የብልካ ንሃይለ ስላሴ በንቁሩ ዘውፅኦ ህዝቢ ኤርትራ እዩ ተዲኻኒ ንደርጊ በንቁሩ ዝኣለዮ ህዝቢ ኤርትራ እዩ ኤኒ ረጂም ኣብ ኢትዮጵያ ዘሎ ምስ ኤርትራ ምስ ገጠመ ይትወድቕ ኣብይ ኣሕመድ ድማ ክወድቕ ስለ ዝደለየ እታ ስልጣን ፀላዕላዕ ስለ ዝበለቶ ንክወድቕ ምስ ኤርትራ ዝገብር ዘሎ ድሮ ፈሊጡ ድማ ዕረቑ ንክብል ጀሚሩ ኣሎ ኤርትራውያን ግን ኣይ ቲንክ ወይ ቢዮንድ ዕርቂ ከይዶም ኣለዉ ተመራሕቲ ናይ ኤርትራ ምዚ ሰብ እዚ ክዘራረቡ ይክእሉን እዮም ወላ እውን ተተዘራሪቦም ካልእ ባክ ቻነል ካልእ ፕላን ክህልዎም ከም ዝኽእል ስለዚ እዚ ቃልሲ ህዝቢ ኤርትራ መጀመርያ ንመሰሉ ዝቃለ ዝነበረ ኢዱ ዓፂፎም ፌደሬሽን ገይሮምሉ ነቲ ኢዱ ዓፂፎም ዝገበሮ ፌደሬሽን ድማ ኣብ 62 እቲ ንጉስ እዩ ዝብሎ ዘሎ ባዕሉ ፍሪስዎ ኤርትራውያን ቀደም ምክንያት ነይሮም ንክቃለሱ ኣብ 62 ግን ድርብ ምክንያት ኮይንዎም ብረት ኣልዒሎም ክቃለሱ ምክንያቱ
even net حنتي دون قاعدين زهبون فدريشن نعون سلة سبرو every reason يرون إذا كنت قبلنا على زر سدنش ديجا كنسرح سلة زبالنا يام قالسنا حزب إيرترا تجميرو كابزن على نعقة قبل حزب إيرترا كلغن قبل التاريخ إيرترا كلغن نسوجي كم يجير مستير كم رف مستير نايس اللاسيس كم زرزرة جيرو يزارب زلو like secret خونا نقراتي ده وصل غير بلدلو but this guy doesn't even understand its magnitude ويكك عبيت نايت قبل حزب إيرترا زقبرو زلو دفرت again تاريخ حزب إيرترا قالس حزب إيرترا كأنزا حزب إيرترا بفلاي نزاق زارب كلهم زعبا هاي لسلاسي كزارب كله سبعاتاتي تزارب زلو مبل حمشان عمت نعاي كم جورجك بقلي مالتيو أب حقوتاتين أبوتاتين استقطب له بوتاي بس قدران عنان تمالي بعلني رابيرترا ولا حمد زي جبر حزبي تقادلتي نتي جنرالاتهم نتم مرحتهم سلز ذكروا نتم تقادلت سلز زي كالوم عد خيرهم نعو بس ما بجاهم نعو مسز باي تباسو زبلوز نبرو عدتات اكيبهم برز زي بلهم ولا حمد زي بلهم نعاتاتهم قتكيتهم نعم قتيلهم حساب لهم كحساونا يابون دخمزة عينة حزبي أما مسجدنا بيت خرسيان ببرت تقطقطو زنبركاس مغنيات يبلون كي دخك على سكة كيدون عخاخا دكتك خاص قباكا كفتن مغنيات هاي نبرون ماي جودنس anyway حزبي أنا نعخا زارب زلوت من نسي زيوم سبازياتهم كتصقبو خلون تا عينة سقابكم زلون كتفلت لكم انت مال دما روميم ناصنة إيرترا مالت ناصنتكم ترى يكون اسنا كم سب تم نايشوا نغاوس كم سعارو زفلتكم نان كبرنا يدك سبات دملسكم لنا يمزولو زنبرين بزي كحدت أبدي أنا نعطهم زلو مخانو كتفلتوا تقولوا لكم now let's go back to أتي أغطي عوام زلو You know, Ethiopia have said, come, let's talk. We have excess energy that we can now share with you. You're building a new nuclear power plant. We talked, my friend, for 13 years. نعسر 3 عمتات تزراريونا أبزخون مرددا يبصحنان بادو ولا حد يتسمع معنا سلازي بزم وداتا زي بلو كايدا بمقتصل أب بايتا اتخالق وجن زلو نجارات خيرو عدل ينهبن. More facts on the ground. Is this something the world should be concerned about at a time when we have conflicts in Sudan and elsewhere? بتخكل. What should they do? What should the international community do if the two parties are unable to resolve? We went to the Security Council because the Security Council. بايتو تحورات هاجرات بدرجة عالم سلام دحنة زكاتاتل كند مدرخ بمخانون إذا قداي قلت سقات عالم أو دحنة سلام بمخانون نابت بايتو كنوسدوينا بزحزن كونتات وعلى حدا نزته للزبن ناب محبرسب عالم زغرب يلن. For the negotiations and for the international community and for your own information, in February 2020 we reached an agreement. نحبرتها أبي لكاتيت كل تشحن عسران أو سمم عبد حنا نيرنا. بريزيدنت ترامب أبي قدامي إبرة سلطانو بذهابو دقف بشمقلنا بانك عالمن تريجري أمريكان أو سمم عبد حنا نيرنا. برقص نعناز سما معي نبرن كندما نجبسي سودانن إثيوبيان زحاشم مراسي نيرو أبتوان مينستر قدايات وصا هاجرنا نفيرما ناب واشنطن امرحو بزحزن كونتات جن بوغن إثيوبيا اتمنستري ترخبن and unfortunately the Ethiopian minister did not show up. So is that linked in any way to why you're deploying troops to Somalia? Because there's some who feel that you're shoring up your presence in the region. Mix apple with orange. There's no زي مساسلو نجارات يتحاوس حق يكونن ሶማሊያ ኣብ ልዕሊ ሸበርትን ክትዕወት ክንሕግዝ ኣብ ውሽጢ ከም ትሪእዎ ዘለኹም ኣብ መንጎ ግብፅን እዚኦም ዘሎ ብትፍናን ምስ ረኣኻ እቲ ኣንተ ንሪኦ ፀናሕና ኣብ መንጎ ኣሜሪካ ግድን ገለ ክትገብር ስለ ዘለዋ ሚኒስትሪ ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዕለት 3 ወርሒ 12 2025 ናብ ፕራይም ሚኒስተር ኣብይ ኣሕመድ ከም ዝደወለ ቴሌፎን ከም ዝደወለሉ እዩ ዝንገር ዘሎ እዚ ቴሌፎን እዚ መበል ካልኣይ ግዜ ድዩ መበል ሳልሳይ ግዜ እዩ መበል ካልኣይ ግዜ ኣብ ሓደ ዓመት እዩ ዝብለሉ ዘሎ ብሓንቲ ምክንያት ድማ እዩ ዝብለሉ ዘሎ ካልእ ምክንያት ኣይኮነን ቅድሚ ሕጂ ኣክት ክገብር ይፍትን ከም ዝነበረ እዩ ዝንገር ሕጂ ግን ምምስሳል ኣቋሪፆም እዮም ዘለው እንታይ እዩ ዝብሎ ዘሎ ሓፃር ዝኾነት መልእኽቲ እያ ብዛዕባ እቲ ዞባ ክንዘራረብ ከም ዘለና ዞባዊ ርግኣት ቀዳምነት ስለ ዝኾነ ናብኣ ተኪርካ ክሰርሕ ኣለካ ኢልዎ ሕፅር ብዝበለ ሓፃር ዘረባ ኣብይ ኣሕመድ ድማ ካብ ምሕር ምቕያም ዝተተንከፈ ይመስለኒ ወይ እውን ስለ ዘቆጥዖ ይመስለኒ ነታ ምስ ኣብይ ምስ ማርኮ ሩቢዮ ዝገበራ ናይ ቴሌፎን ርክብ ኣብ ሶሻል ሚድያ ፖስት ኣይገበራን ኣይኮነን ማርኮ ሩቢዮ ደውልሉሲ ማርኮ ሩቢዮ ኣብ ዘረባ ናቱ ከም ገለ ኢሉ ኢትዮጵያ እንተተኺሱ ስእሊ ገይሩ ከውፅእ ዝደሊ ማራ ናይ ኣቴንሽን ፀገም ዘለዎ መራሒ ብፍላይ ኣሜሪካ ገፅ ክብዎ ማራ እዩ ዝደሊ ኩሉ ፈቲኑ ብፓስተራት ፈቲኑ بمشايخ فتينو بمهورات فتينو بلوبي فتينو بخال فتينو قص ما هذا بيومين هذي ولابتي inauguration ترامب عدمونيلو زي قبري نبره منصف كون لكم خليلي ابي يومين جدما دويلو
be careful ተባሂልኩም ዘሎ ፍሉጥ እዩ ሲራክ ባህልቢ እንታይ ኢሉ ጽሒፍ ነይሩ ማርኮ ሩቢዮ ንአብይ አሕመድ ከም ዝደወለሉን አንተ በቲ ንሪኦ ዘለና ካልኣይ መጠንቀቕታ ከም ዝሃቦ ኢና ንርኢ ዘለና ኣብዚ ሓለፈ እውን ናይ ኣሜሪካ ፍሉይ ልኡኹን ተመሳሳሊ እዩ ሂቦ ነይሩ essentially telling him to calm down and stop beating the war drums ስለዚ ብርግጽ ኣብዚኣ ጥርጥር የብልና እንታይ ከም ዝበለ ፍሉጥ እዩ እዚ ናይ ኩናትን ገለን ዕንዳራ ናትካ ስርዓት ግበረሉ ነቲ ዞባ ሃገር ትፈርሳላ እቲ ከባቢ ኣብ ሓደጋ ወዲቕሎ ኣሜሪካ ድማ ኣብ ዝኾነ ይኹን ውግእ ኢዳ ክትቱ ሸውሃት የብላ ስለዚ እዚ ኩናት እዚ እንተመፅኡ ድማ ነቲ ዞባ ምሉእ ክርብሽ እዩ ንረብሓታት ኣሜሪካ ድማ ክትንክፍ እዩ ስለዚ ደጋጊምና ነግረካ ኣለና ስርዓት ግበር እዩ ክብሎ ዝኽእል ከማ ገይሩ ፖስት ገይርዋ what is even more telling is that didn't post the colony እቲ ቀንዲ ዘገርም ድማ ኣብይ ኣሕመድ ቆልዓ ስለ ዝኾነ ከምስል እውን ኣይፈተነን ነቲ ዘረባ ኣብ ሶሻል ሚድያ ፖስት ይገብሮን ማርኮ ሩቢዮ ግን ኣብቲ ናቶም ስቴት ዲፓርትመንት ዌብሳይት ወፂኢሎም ንሱ ከም ዝተራኸበን ሓፂር ዘረባ ከም ተዘራረቡን እቲ ቀደም እንታይ እዮም ዝብሉ ዝያዳ እቶም ናይ ኢትዮጵያ ፖለቲከኛ እንታይ ይብሉ ኣብዚ ኖርማሊ ከም ዝርክብሲ እዚ ኣዲ ስታንዳርድ እንታይ ኢሉ ገሊፅዎ ነይሩ ኣሜሪካ ክድውል ካላ መብዛሕትኡ ግዜ ውሽጣዊ ኩነታት ናይ ኢትዮጵያ ናይ ክልቲኦም ሽርከት ኣሜሪካ ክድውል ካለና ኣብ ኢትዮጵያ ማለት እዩ ናይ ክልቲኦም ቢዝነስን ናይ ክልቲኦም ርክብን ናይ ሰብኣዊ መሰላትን ብዛዕባ ኩናት ናይ ኢትዮጵያን ተሓትት እያ ነይራ ኣብዚ እዋን እዚ ሸውሃት ከም ዘይብላን ስትሬት ቱ ደ ፖይንት ኣትዩ ዞባ ትርብሻ ኣለኻ ፕሊዝ ተጠንቀቕ እዚ ዓይነቱ ሓፃር ዘረባ እዩ ኣብ ገለ ከም ዝረኣኹ ኣብቲ ሪፖርት እዚ ርክብ ክካየድ ከሎስ ዶናልድ ትራምፕ እውን ብኣካል ነቲ ቴሌፎን ክድወል ከሎ ርእይዎ ነይሩ ዝብል ሓበሬታ ርየ ነይረ ግን ዳሕና ኣብ ካልእ ግዜ ምስ ተረጋገፀ ከምፃልኩም እየ እንታይ ዝበሃል ዘሎ ንመጀመርያ ግዜ ብዛዕባ ውሽጣዊ ኩነታት ናይ ኢትዮጵያ ከይሓተተ ስትሬት በታ ናይ ሪጂናል ሴኪሪቲ ጥራይ ከም ዝሓለፈን እዚ ድማ ንስቴት ዲፓርትመንት ናይ ኣሜሪካ ፍሉይ ነገር ከም ዝኾነ እዮም ዝብሉ ዘለው after read out now to Secretary Rubio and PMAB discussed only the United States and Ethiopia's shared commitment to regional stability and to building a foundation of peace in the Horn of Africa. ስለዚ ዞባዊ ርግኣትን ናይ ክልቲኦም ሃገራት ሓበራዊ ረብሓ ከምኡ ድማ ሰላም ኣብቲ ቦታ ንክነግስ the absence of any reference to internal governance ውሽጣዊ ኩነታት ጀነራል ናቱ ሰዲድሎም ነይሩ ስለዚ ውሽጣዊ ኩነታትኩም ባዕልኩም ገለ ክትገብርዎ ፈትኑ ወይ እውን እቲ ናይ ሰብኣዊ መሰላ ዝትንከፍ ዘሎ ፖለቲካዊ ሰራት ገለ መላእቡታት ከማን ኢዶም ክእቱ ይደልዩ ኣለዉ ከምኡ ቀፂሉ the call comes on the heels of a significant visit by the newly confirmed commander ናይ ኣፍሪኮም ናብኡ መፅይዎ ዝነበረ ድሕሪ ንሱ ምርኻብ ካብኡ ዝተበገሰ ቴሌፎን ወይስ እንታዩ ንፁር ኣይኮነን ዘሎ ግብፃውያን ነዚ ኩነታት እዚ ብኸመይ የንብብዎ ኣለዎ ድማ ኣገዳሲ እዩ ሓደ ካብቶም ፕሮሚነንት ናይ ግብፂ ኣክቲቪስትስ ድማ in a noteworthy move and contrary to customs US President Donald Trump overlooked ኣብዚ ያረኺባ ነይረ ስለዚ ነዚ ርክብ ኣብ መንጎ ማርኮ ሩቢዮን ኣብይ ኣሕመድን ዝተገበረ ቴሌፎን ዶናልድ ትራምፕ ጠጠው ኢሉ ከም ዝሰምዖ ነቲ ርክብ እዩ ዝብል ዘሎ according to brief official statement from the US Department of State Rubio spoke with Ahmed Ali ኣብይ ኣሕመድ ማለት እዩ about what was described as a shared commitment between the United States and Ethiopia to regional stability and building the foundation of peace in the Horn. So the bottom line is that Trump has so far ignored personal contact with Abiy Ahmed, meaning Ethiopia is not atop of his personal priorities, unlike during the Kulisab Zufaltayu. ኣብዚ እዋን እዚ ኢትዮጵያ ንዶናልድ ትራምፕ ኣገዳሲት ሃገር ኣይኮነትን ምስ ኢትዮጵያ ብቐጥታ ክራኸብ ድሌት የብሉን የግዳስ ኢትዮጵያ ኩሉ ግዜ ኣብ ናይ ኣጀንዳ ናይ ዶናልድ ትራምፕ ክትመፅእ ከላ ብሕማቕ ጥራይ ትመፅእ ዘላ ብፅቡቅ ነገር ኣይኮነን ስለዚ ከም ንሪኦ ዘለና ኩሉ እቲ ኩነታት ናይ ኣብይ ኣሕመድ ጠቕላላ ዶናልድ ትራምፕ ዲል ክገብር ኣብ ዝፈተነሉ እውን ስለ ዝዓንቀፎ ኣብይ ኣሕመድ ኣብ ዝሓለፈ ምምሕዳር ናቱ ዶናልድ ትራምፕ ድማ ንኾነ ይኹን ምስኡ ሕራይ ተደልካ ፐርሰናሊ ዝወስዶ ስለዚ they still have the problem and ከምኡ ድማ ምስ ግብፂ ዘለዎ ቅርበትን ምስ ኣልሲሲ ብተደጋጋሚ ዝራኸቦ ዘለዎን ክትሪኦ ከለካ ንኢትዮጵያ ኣርሒቑ ይርያ ከም ዘሎ ኢሎም እዮም ዝዛረቡ ዘለው and ኣብዚ ብዙሕ ምግናኑ ዘድልዮ ኣይኮነን እቲ ናይ ኢትዮጵያ ፕራይም ሚኒስተር ብወገን ኣሜሪካ ኣብ ከቢድ ዝኾነ ፀቕጢ ወይ እውን ፕሬሸር ከም ዘሎ ኢና ንርኢ ዘለና ካልእ ምስ ዝተሓሓዝ ንሳቶም ድማ ብብዝሒ ዝጥቀምሉ ዘለው ነገር እንተሪኢና ድማ እዚ ናይ እስራኤል ኩነታት እዩ ናይ እስራኤል ኩነታት ኣብዚ ከባቢ እስራኤል ደው ኢላ ረኺባቶ ከም ዝነበረት ዶናልድ ትራምፕ ክድውል ምዃኑ ወይ ማርኮ ሩቢዮ ክድውል ምዃኑ ፈሊጦም ድዮም እስራኤል ደው ኢላ ረኺባቶም ከም ዝነበረት ምናልባት ድሕርቲ ናይ እስራኤል ቴሌፎን እዮም ኢትዮጵያ ነዚ መግለፂ ንኣንፃር ግብፂ ወሲዶሞ ዘለዉ እውን ዝብል ቲዮር ኣሎ ስለዚ እስራኤል እያ ነዚ ስጉምቲ ንክወስዱ ትገብሮም ዘላ ዝብል ዘረባ ኣሎ እስራኤል ዘይነዓቕ
ፖለቲካዊ ድጋፍ ትቦም እያ የግዳስ እስራኤል ወላ እኳ ንመራሕትና ኢትዮጵያ ኩሉ ግዜ እንተደገፈቶም ካብ ጥፍኣት ግን ኣጥሒናቶም ኣይትፈልጥን እያ ንሃይለ ስላሴ ትድግፎ ነይራ ንደርጊ ትድግፎ ነይራ ንመለስ ትድግፎ ነይራ ንሃይለ ማርያም ትድግፎ ነይራ ክወጥቁ ከለዉ ግን ኣጥሒናቶም ኣይትፈልጥን እያ ስለዚ ምስታ ሃገር ዳ እምበር ምስቶም ፖለቲከኛታት ቃል ክዳን ይብላን እስራኤል ድማ ገጅፍ ዝኾነ ናይ ነፍሳ ናይ ሰኪሪቲ ፀገም ስለ ዘለዋ ኣብዚ ጉዳይ እዚ ምናልባት ንግብፂ ክትቅርቅር ስለትደልዮም ኣብኡ ክሳተፉ ዝኽእሉ እምበር ኣብ ጉዳይ ናይ ኢትዮጵያ ቅድሚት መፅኦም ክዋስእሎም ኣይንፅበን ኢና ስለዚ መዋፅኦናቱ ኣብዚ ናይ ምስጢር ርክብ ዝተገበረ ናይ ግብፂ ስትራቴጂ እንታይ እዩ ዝብል ሓደ ዘረባ ነይሩ እስከ ስምዕዎ ኣብዚ ያነሱላቸው ነው እነ ጀነራል ጻድቃን እና አቶ ጌታቸው ረዳ ግብፅን በተመለከተ ማለት ነው። ግብፅ በአፍሪካ ቀንድ የምትከተለው ስትራቴጂ እንግሊዝኛው ብጠቀም ደስ ይለኛል፣ እናንተ ተርጉሙት ከፈለጋችሁ። የግብፅ የአፍሪካ ቀንድ ስትራቴጂ ተብሎ የተቀመጠው ኮስት ፍሪ ወይም ሎ ኢንቨስትመንት አፕሮች የሚባል ነው። እንግዲህ አንዳንድ ፖለቲካ ተርሚኖሎጂዎች ምናምን ሊኖሩ ስለሚችሉ ይገኛል። የፖለቲካ ሳይንስ ተማሪ አይደለሁም። ሰው አንዳንዶቹ ከግን ዝርዝር እንዲህ ማለት እንዲህ ነው የሚለው ላይኖረኝ ማብራራት ትችላላችሁ። ዞሮ ግን የግብፅ የአፍሪካ ኮስት ፍሪ ስትራቴጂ የሚባልና ሎ ኢንቨስትመንት አፕሮች የሚባል ይሄ ምን ማለት ነው የሚለውን ያብራሩታል። ምን ማለት ነው ኮስት ፍሪ ማለት ምን ማለት ነው? ሎ ኢንቨስትመንት አፕሮች ማለት ምን ማለት ነው የሚለውን ያብራራል። ይሄ ማለት ባጭሩ ይላል ባጭሩ ፕሬዝዳንት ኢሳያስ አፈወርቂን በመጠቀም የኤርትራ ፕሬዝዳንቱን ኢሳያስ አፈወርቂን በመጠቀም የውክልና ውጥረት መፍጠርና የግብፅን ፍላጎት ማሳካት ነው ይላል። በጣም የሚገርም ዴፊኒሽን ነው በነገራችን። No, you're stupid because you don't understand the politics. Politica irdanen indahrilka. Well, we understand you. እንታይ ዝብል ዘሎ ናይ ግብፂ ስትራቴጂ ኣብዚ ዞባ low cost free low investment approach እያ ትጥቀም ዘላ ግብፂ ኣብ ቀርኒ ኣፍሪቃ ኢሎም መደምደምታ ገይሮም ትርጉም ናቱ ድማ ግብፂ ንኤርትራ ወይ ንፕሬዚደንት ኢሳያስ ተጠቂማ ብሕሱር መንገዲ ንኢትዮጵያ ከተዳኽማ ትኽእል ከምኡ ዝብል እዩ እቲ ስትራቴጂ ይብላ ኣሎ። እዚ ስለምንታይ እዩ ፖለቲካ ስለ ዘይርድኦ ኣይኮነን ጀስት እንታይ ገብር ዝፍትን ዘሎ ንዓና ንኤርትራውያን ቁጥዐ ክስማዓና መጋበርያ ኮይኑ ኢና ንኸውን ዘለና ንኽብል ኢሉ ኖ ማይ ፍሬንድ ዊ አንደርስታንድ ዲስ እንታይ ማለት ይመስልካ ኤርትራ ቀጥታ ውስቃት ስለ ዘለዋ ካብ ኢትዮጵያ ምክንያቱ አንዳር ዝኾነ ፕራይም ሚኒስተር ንኤርትራ ክወርር ስለ ዝበለ ኤርትራ ድማ ኤቭሪ ራይት ኣለዋ ንኢትዮጵያ ሪስፖንድ ንክትገብር ንኢትዮጵያ መሰል ኣለዋ ብኩሉ መንገዲ ክትቃለሳ ስለዚ ንግብፂ what is the logical step ክገብርዎ ዝኽእሉ እንታይ እዩ ምስ ኤርትራ ምሽራኽ ምክንያቱ ኤርትራ ንግብፂ ክገብሩ ኢሎም ኣይኮኑን ዝቃለሱ ምክንያቱ ንህላዊዮምን ንናፅነቶምን ንግዛታዊ ሓድነቶምን ስለ ዝሰርሑ ግብፂ ንእሽተይ ሓገዝ ንኤርትራ ምሃብ ጥራይ ዘድልያ it is that simple stupid ስለ ዝኾንኩም ግን ዘይርዳእኩም ንኸውን እዩ ምክንያቱ ኤርትራ ግብፂ ምስ ኤርትራ ይሰርሕን እንተኢላ እውን ነፍሳ ክትከላኸል ናይ ግድን እዩ እዚ ኣምሓራ ዝድክረኩም ዘሎ ፋኖ ዝድክረኩም ዘሎ እኮ ኤርትራ ስለ ትሕግዞ ዘላ ኣይኮነን ኣምሓራ ብነፍሱ ፀገም ስለ ዘለዎ ካባኻትኩም ሽግር ስለ ዘለዎ ይቃለ ዘሎ ምናልባት እቲ ቃልስናቱ ግን ምስ ኤርትራ ሓደ ፀላኢ ስለ ዘሎ ብሓደ ክሰርሕ ይኽእል ህወሓት እውን እኮ ምሳኻትኩም ኮይ ፀገም ናቱ ግን ካባኻትኩም ዝመፅእ ፀገም ምስ ናይ ኤርትራ እውን ሓደ ፀገም ስለ ዝኾነ ብሓደ ንክኸዱ ትገብርዎም ኣለኹም ግብፂ ተመሳሳሊ ስለዚ እቲ ፀገም ንስኻትኩም ይኹም እቲ ናይ ኣሜሪካ ጀነራል ስቱፒድ ኣይኮነን he knows this thing ስለምንታይ ኩሎም ኣላያንስስ ብሓደ ኮይኖም ነቲ ናትካ ዕሸል መራሒ ይሃርምዎ ኣለዉ ይርድኦ እዩ ቢካዝ ንኩሎም ትረት ስለ ዝኾነ ንኩሎም ስግኣት ስለ ዝኾነ ኩላቶም ምክንያት ኣለዎም ኣላያንስ ተኽፈጥሩ ግብፂ ድማ እቲ ዝበለፀ ዝመቸ መድረክ ተፈጢርላ ኣሎ ዋይ ፕራይም ሚኒስተር ናትካ ንጅቡቲ ይሃርም ንሶማልያ ይቆጥዕ ንሱዳን ምስካሊ ይኸውን ንኤርትራ ክሃርም እየ ይብል ንኣምሓራ ይጭፍጭፍ ንኦሮሞ ይጭፍጭፍ ንትግራይ ይጭፍጭፍ ስለዚ ኩላቶም ኣንፃሩ ኮይኖም ከጥፍዎ ክፍትኑ ናይ ግድን እዩ ነዚ ኩሉ ክገብር ፀኒሑ ድማ ንዊልያም ሩቶ ዕረቐኒ ኣትሕነኒ ክብል ድማ ንቡር እዩ ስለዚ ንሳቶም ንኤርትራውያን ሞራል ክትንክፉ እዮም ዝፍትኑ ኖ ዊ ኖው ደ ጌም ሻዕብያ ድማ 10 ስቴፕ ሓሊፉ ዝፈልጥ እዩ ነዚ ነገር እዚ ስለዚ ኪድ ንካልኦትካ ከመይ ጌርካ ቀሽሽ ወይ ከዓ ነቶም ሎ አይኪው ዝኾኑ ካድረታት ናትካ ነቶም አክቲቪስት ናትካ ከተሽክዕ ትኽእል እምበር በዚ ዝሸክዕ ኤርትራዊ የለን ኢና ንብሎ ዘለና። Our next story takes us to the Caribbean, to a showdown that is getting more serious by the day. We've been telling you how tensions have been rising between the US and Venezuela, how American warships have moved into the Caribbean, how strikes have been carried out against alleged drug boats, how several people have been killed, and how the entire region has been on edge for weeks.
Tonight, there's a new layer to the story. People have been killed. እንታይ ንሰማዕ ኣለና መሲልኩም ኣብ መንጎ ኣሜሪካን ቬኔዙዌላ ክትሃርማ ብዙሕ ስጉምትታት ትገብር ከም ዘላ ንርኢ ክንሰምዕ ፀኒዕና ኢና ሓደ ኣገዳሲ ሓበሬታ ወፂኡ ኣሎ እዚ ጉዳይ እዚ ካበይ ጀሚሩ ንዝብል ድማ ክትግረሙ ኢኹም ስምዑ New layer to the story, and it comes from inside the White House. There are new reports emerging. They say the US has offered the Venezuelan president a way out. The Venezuelan president is Nicolas Maduro. The US has offered him a safe exit, a guaranteed passage out of his own country. And the offer did not come through diplomats. It came from US President Donald Trump himself. እንታይም ዝብሉ ዘለው እዚ ጉዳይ ናይ ቬኔዙዌላ ናይ ድራግ ፀገማት ንምፍታሕ ኣብ ኣሜሪካ ዝኣቱ ዘሎ ናይ ድራግ ሽግር ንምፍታሕ እዮም ነቲ መንግስቲ ከውድቕዎ ዝደልዩ ዘለዉ ዝበሃል ሓሶት ምዃኑ ባዕሎም ኣሜሪካ ኣጊዶም ኣለዉ ሓድሽ ፀብፃብ ከም ዝወፀ ነቲ ናይ ቬኔዙዌላ መራሒ ኒኮላ ማዱሮ ካብቲ ሃገር ንክወፅእ ሓደ ሓሳብ ካብ ዶናልድ ትራምፕ ብቐጥታ ብቴሌፎን መፂዎ ነይሩ ንሱ ድማ ንስኻ ምስ ፈተውትኻ ካብቲ ዓዲ ንክትወፅእ ናፃ ክንበካ ንኽእል ኢና ነፋሪትካ ሒዝካ ናብ ዘለኻዮ ሃገር ክትወፅእ ትኽእል ኢኻ እቲ ሃገር ኣረክበና ኢሎሞ ሰሙን እዮም ክልተ ሰሙን ድማ ግዜ ሂቦሞ ኣይገርመኩምን ናይ ብሓቂ ዘሕዝን እዩ እንታይ ኢልዎም ደኣ ክትብሉ ኢኹም because እታ ባእሲ ኣብያ ትጅምር ዘላ ትራምፕ reportedly gave Maduro ultimatum to relinquish power in Venezuela ስለዚ regime change ምዃኑ ብቐሊሉ ተረዲና ነይሩ ስርዓት ንምቕያር ምዃኑ ትገይም ምክንያት ስለ ዝሰኣኑ ጥራዮም ንሓሽሽ ክነብል ዶ ገለዶ ዝብል ዘረባ ዝጥቀሙ ነይሮም ስለዚ እንታይ ብለሞ ነይሮም ንዕዑ ነቶም closest to you ምስ ቀረባ ዝኾኑ ምሱ ነቲ ሃገር ንክገድፉ ነጊሮም ከም ዝነበሩ offering a safe passage for Maduro, his wife and his son only if he agreed to resign right away ስለዚ ብቐጥታ ስልጣን ክገድፍ እንድሕር ክኢሉ ካብቲ ሃገር ንክወፅእ ከፍቅድሉ ከም ዝኽእሉ ነጊሩ ነይሩ ስለዚ ኩሉ እቲ ንሪኦ ዝነበርና ድራማ እንታይ ዳበሎም ንሱኸ made their objective clear. It was never about drugs. It was always about regime change. They want Maduro out, and they told him as much. And how did Maduro respond to the offer? Well, he refused to step down immediately. Instead, he made his own list of demands to the American president. Apparently, Maduro asked for worldwide immunity from prosecution. He also asked for removal of all US sanctions against him, and also sanctions against more than 100 Venezuelan government officials. They've all been accused by the United States of human rights abuses, drug trafficking. ስለዚ ማዱሮ እንታይ ኢልዎም እዩ ዝበሃል ዘሎ ነቲ ሓሳብ ናቶም ኣይነፀጎን ክወርድ ከም ዝኽእል ግን ናቱ ጠለባት ኣቕሪቡ እሱ ድማ ሓደ ኣብ ዝኾነ ይኹን ዓለም በቲ ንሳቶም ኣምፂኦሞ ዘሎ ክስታት ክኸሰስ ከም ዘይኮነ ኢሚኒቲ ክወሃቦ ከም ዘሎ ካልኣይ ንዑ ጥራይ ዘይኮነ ምስኡ ዝተሓሓዙ ወይ እውን ኣብ ጎኑ ዘለው ብዙሓት ሓለፍቲ ኣብኡ ዘለው ካልእ ኩሉ እገዳታት ኣብ ልዕሊ እቲ ሃገር ዘሎ ክለዓል ከም ዝደሊ ተወሳኺ ድማ ኩላቶም በዚ ጉዳይ ናቱ ወሪድዎም ዘሎ በማይ ዝቁፀሩ ሓለፍቲ ናይቲ ሃገር እውን እቲ ኣብ ልዕሊኦም ወሪዱ ዘሎ ሕጋዊ ተፅዕኖን እገዳን ክለዓል ከም ዘለዎ ይሓቲቱ ስለዚ ነዚ እንድሕር ገይርኩም ላይ ኣነ ስልጣን ገድፍ ክእል ኢልዎም ኣሜሪካ ግን ኣይደለዩን ነዚ ስለዚ ክለኣየር ናይ ቬኔዙዌላ ዓፂና ያለና ክብሉ ከለዉ ካብ ዜሮ ተበጊሶም ከም ዘይኮኑ ከምኡ ድማ ኢንትሪም ጋቨርንመንት led by his vice president ከምኡውን መሰጋገሪ መንግስቲ በቲ ናቱ ቫይስ ፕሬዚደንት ክምራሕ ከም ዘለዎ እውን ሓቲቱ ነይሩ ንሳቶም ግን ዝደልይዎ ዘለዉ ንሱ ተኣልዩ እታ ስልጣን በይና ተሪፋ ንሳቶም ዝደልይዎ ጥራዮም ዝደልዩ ዘለዉ ከም ትሪእዎ ዘለኹም ትራምፕ rejected Maduro's requests on call options narrow for Venezuela leader ስለዚ ነቲ ብቬኔዙዌላ መራሒ ዝቐረበ ድማ ጠለባት ነፂጎሞ ንቬኔዙዌላ ድማ ኣብ ብኩናት ኢና ክንፈላለ ዝዓይነቱ ኢና ንርኢ ዘለና ክለኣየር ዝተዓፀወ ድማ ካብዚ ዝበገስ እዩ ነይሩ ዝብል ሓበሬታ ኢና ንሰምዕ ዘለና ስለዚ እቲ ጉዳይ ነቲ ናይ ድራግዶ ናይ ገለዶ ኢሎም ድራማ ዝገብርዎ ዝነበሩ ኩሉ ሓሶት ከም ዝኾነ ንርኢ ኣለና ቬኔዙዌላ ከቢድ ብድሆ ይፅበዮም ኣሎ ከም ንሪኦ ዘለና ረጂም ቸንጅ ኣብ ዘበና ብሓይሊ ከኣዲዎ ይደልዩ ከም ዘለውን ኩሉ እዚ ወታደራዊ ምንቅስቃሳት ድማ ንዕኡ ተፅዕኖ ምግባርን ነቲ ስልጣን ንምርካብን ከም ዝኾነ እዩ እዚ ከም ዘይፈለጥና ንፁር ኮይንና ኣሎ እቲ ገይም ናበይ ንምኻድ ምዃኑ ማለት እዩ It's a very, very sad thing, but it is what it is. نغطن نعم نيتو قزنا. With NATO's latest efforts to support Ukraine, Alliance Chief Mark Rutte says a majority of states have agreed to provide nearly €3.5 billion in new aid. NATO حدا عبي وعلى يقبرالو أب كميز بلا كونتات. It's the first time in decades that the US Secretary of State is skipping NATO's biannual gathering. The American presence has always been interpreted here as a sign of the enduring alliance between Washington and NATO. But the US is busy working out the details of a peace plan to end the war in Ukraine. Europe and NATO say, even with a deal,
كم تري وزلهم ناتو أقدس وعلى أبز قبر زلو منيستر قديات وزاين أمريكا ماركو روبيو كساته فاي مرتين سلزي حدا عبي سيجناليو حدا عبي ناتو وديقو يمزبلو زلو بزحت مغنياتو ناتو بزي أمريكا ترقم زلو أورجانيزيشن يكون باجتو يكون وتحضروا عقمي يكون تفرهنتو يكون سلواناتو أمريكا أكلنات سلو زغونتيا أمريكا ناتو قد يفاتون بلي لنا حفشا ناتو زي يربحهم كويني يسمعوا مالو مغنياتو أوروباويان نتنيتو تتقيمهم نراشا زيادة نخداهم وان تخيلهم لما فعبتن كتولا يدليل سلو زلو أمريكا لما نزل بلانزي سلو زي تدقفو لنا أوروبا أكايدا لما بمسرته مسوم يسمع عسل زي لو انت قبل جميرة مالو تكون تات كاب جزينا بجزي ناتفل عليه خيط كم زلو يزن جرزلو أوروبا بزبرت أما قدي أنص الراشا زخية زلو كالسي كحيلو مخانو من نبوتين دما كتاومت أنك أطاتاتن مفر رهن كسدوا لي يوم تساميهم بقمت قالوا أمريكا بغاتا مسراشا كوفي لاك تزارب جميرة خمسة لينا نرزلنا زين هبيك خير خلد عنا بدا نيتو مراحي زبلون كنسمينا انتايلهم أبزي سمعوهم بعلاتهم زبلوه. To Moscow that continuing its war against Ukraine would be costly. Allies assure Ukraine that even though peace negotiations seem to be going nowhere, neither is NATO. Putin believes he can outlast us, but we are not going anywhere. Today is yet another clear sign that he is wrong. We are strengthening our support for Ukraine and increasing pressure on Russia. Meanwhile, across town from كم تري وزر لهم زي تناينيتو مراحيو انتاي زبل زلو بوتين عبقى قاعد يدفع زلو نحنا نسعر ويون أبقى نتبي زسلتشوانا منقود فويد مسلو زلو عبقى قاعد نحنا تطعونا بلونا قرية بلنا مليسنا خنكتسلينا يزبل زلو سلازي تمالتيو فغرايزي نبوتين علنا الكا يزبل زلو بوتين عشا يكون ويكا عورا يكون ويز أماما يكون تزعبي حيلناتكم أكن مساهم زرارب أبراش خيدو مس موسكو مس بوتين زرارب على سلازي كابزن اللي عليه كونتات نبوتين نتصور نجار كونه كلني أنت تبايتات تخونه دما بوتين زيادة زدف زلو سلازي وريجا ندوي تكونتات زلو حفشة أتي أوروبا زبال كم تري وزلهم كله كنت بعوض أجماعته قريفو أبكينات تعليقو يزن كساق زلو نسمعه. The European Commission unveiled a long-awaited proposal to make Russia pay for the damage it's doing to Ukraine. We would use the cash balances from the mobilized Russian assets in the European Union. We're providing them to Ukraine as a loan, and Ukraine has to pay back this loan if and when Russia is paying reparations. كم تري ودلهم ني نتكوينات نمغصال جنزب زبالي بالله من أبزوان زي أوروبا بجد بحالي لأن يوكرين مدقاف سلازي تعاون كخ قبر وازدلي زلهم تا نفس قتلتنا أوروبا زخنت يعني سدما نايلو لاويت حجر أمينا زغمت أطو بانكتات دما أمت ممان ترايم زمركوسو راشا أب بانكتاتنا عالمنا أوروبا زغمت أطو تجنزب سريغم يو على كالش ميبلو نعو سريغم ني يوكرين كبويم زدلي زلهم زدما بفلايت سنترال بانك حلافيتنا أوروبا إزاي قد دايزي أبي حاتيات يلا حاتيات سلزغون ديكون أوروبا نفسنا بعلنا نقتل زلنا بتكنولوجي تحري تعرفنا لنا بغض طبعا ما قالنا تزقد دما البانكينج سيكتور سناتنا ثانيش تعرفاتنا زلا ريبيوتيشن وي كريديبيليتي وي متممان نعادما نايكالوت حجرات جنزب بمسرقنا نقتل لنا سلازي نور سلافاندرلاين تايمز الوازلو انتاي كفالنا أوروبا يتريفك زلو زي قتلكيو يمز بالوازلو I mean clearly زي ترفا نجر كم زي اللي بزحات سباتي زاربيهم أمانياتو تقول تباو كنتات نايتا هجر أتكمل كنتات ودي قلو everybody knows how زوانتي but she continues to pursue more aggressive approach more ككفو ياخد جبرت في تنزلا بوتين بقمت قالوا ماليش لهم نيرو. Tuesday in Moscow, you had threats, you had marathon peace talks, you had smiles in meetings, but in the end, no peace deal on Ukraine. It is becoming the story of this war. A lot of build-up, but little to show for it. Yesterday, all eyes were on the Kremlin. Two powerful U.S. advisors had flown down to Moscow for talks. U.S. President Donald Trump's special envoy Steve Witkoff and his son-in-law Jared Kushner. Together, they went to Moscow. They have drafted a peace plan for Ukraine. كم تري وزلهم على ملو أب موسكو يتمزلا مهنياتو تكويناتنا يوكرين أم موسكو يكودا زغل مهنياتو بينهم تم أوروبا يوكرين أوروبا كمون أمريكا مجمرة بجنيفا دهريد ما بمايامي ترخيبهم كزرارة بدهر مقدناي نتزلهم حسابات أكيبهم نموسكو خيدهم بوتين يقبلوا دا يقبلون ويون بخمي من قد كنود نخل ببان أقد أسر كبي كايدالو إذا كم زيلونا تخايد خلو
ኔቶ ኤሮፓ ኣብቲ ናይ ኔቶ ዋዕላ ተኣኪቦም ፈኸራ ክገብሩ ስለ ዝኾኑ እዮም ኣሜሪካ ዘይተሳተፉ። ምክንያት ኣሜሪካ ኣብቲ ጉዳይ ናይ ኔቶ እንተመፂኦም ከም ዝሰምዕዎም ፅናሕኩም ንፑቲን ክንስዕሮ ኢና ተዳሊና ኣለና ሓይሊ ኣለና ገለ ዝብልዎ ዘለዉ ከምኡ ፈኸራ ትርጉም ስለ ዘየምስእ እቲ ኩነታት ከም ዝትሪእዎ ኣለኹም ኣሜሪካ ከመይ ገይሩ እዚ ኩነታት ይውዳኣልና እዮም ዝብሉ ዘለዉ። ብካልእ መንገዲ ድማ እቲ ፑቲን ድማ ኩናት ንዝደልዩ መልሲ ሂቦም After a peace plan for Ukraine, and they visited the Kremlin to discuss this plan with Vladimir Putin. Ahead of the meeting, Putin fired up a warning, not to the US, but to Europe. He said, if Europe wants war, Russia is ready. We are not planning to fight Europe. I have said this 100 times. But if Europe suddenly decides to wage war against us and starts it, we are ready right now. There can be no doubt about that. If Europe chooses to start a war, the situation can very quickly reach a point where there will be no one left for us to negotiate with. ስለዚ እንታይ ዝብል ዘሎ ኣንሕና ራሻ ማለት እዩ ከባቢ 100 ግዜ ነጊረ ኣለኹ ምስ ኤሮፓ ኩናት ኣይንደልን ኢና ናይ ኩናት መደብ የብልናን ክንደይ ግዜ ነጊርና ኢና ግን ኤሮፓ ኩናት እንዲዮም ዝደልዩ ዘለዉ ኩናት ድሕሪ ኮይኖም ዝደልዩ ዘለዉ ንሕና ኩሉ ግዜ ድልዋት ኢና ንኩናት ስለዚ ንኩናት ድሕሪ ኮይኑ ዝርብፆም ዘሎ እዚ ዘረባ እዚ ኣበይ ኮይኑ ይዛረበ ዘሎ ልክዕ ምስ ኣሜሪካ ክዘራረብ ኣብ ዝዳለወሉ ዝነበረ እዩ ስለዚ ንሕና ሰላም ኢና ንደሊ ዘለና ኩናት ናይ ዩክሬን እውን ክንውዶ ኢና ንደሊ ዘለና ኣሜሪካ ኤሮፓ ግን ኩናት እዮም ዝደልዩ ዘለዉ ስለዚ እሱ እንተኮይኑ ድሌትናቶም ዌ ሬዲ ኤኒ ዴይ ክትመፁ ትኽእሉ ኢኹም ኩናት ድሕሪ ኮይኑ ድሌትኩም ይብሎም ኣሎ ንሳቶም ድማ ተገምፂ ኢሎም ፑቲን ኣብ መሊሱ ንኩናት ይፅዋዓና ኣሎ ኢሎም ካት ሚድያናቶም ወይ ክብል ተሰሚዑ ነታ ንሕና ኩናት ኣይንደልና ትብል ቃል ቆሪፆም ነታ ኩናት ተደልዩኹም ምፁ ትብል ጥራይ ብምግዋሕ ሕጂ እውን ደጊሙ ንኩናት እዩ ዝፅውዕ ዘሎ ኢሎም ፕሮፓጋንዳ ክገብሩሉ ርኢና ስለዚ እንታይ ኢና ንርኢ ዘለና ብሓቂ ኤሮፓ ናበይ ይኸዱ ኣለዉ ኣሜሪካ ግን ናብቲ ናቶም ሓሸውየ ክትሳተፍ ኣይመረፀትን ኣላ ብቐጥታ ምስኡ ትዘራረብ ኣላ ኤሮፓ ምናልባት እቲ ኩናት ይደልይዎ ኣለዎ ክንብል ከለና ካብ ዜሮ ተበጊሶም እውን ኣይኮኑን ኩናት መዋፅኦ ክኾኖም ስለ ዝኽእል እዩ ስለምንታይ ቁጠባ እዩ ትፀገም ኮይኑ ዘሎ ስምዑ ኣብዚ wasted time. On top of everything else, they are steering in the wrong direction. So we have a lost decade. Germany doesn't have so much of a demand problem. It's really a structure problem. And now we just need to get our act together and really to do reforms. It's not the case that the AFD has a lot to offer. The policies are really the government has. እንታይ ዝብል ዘሎ እዚ ጀርመን ማለት ዓንዲ ሕቆ ናይ ኤሮፓ እዩ ስለዚ ቁጠባ ናይ ጀርመን ተስፋ የብልናን እዩ ዝብል ዘሎ ዓብ ናይ ቁጠባ ኣማኻሪ እዚ ወይ ምሁር ኢኮኖሚስት እዩ ስለዚ ቁጠባ ናይ ጀርመን ኣብዚ ሕጂ ደረጃ መኣስ ከም ዝነይሩ ይብል ኣሎ 2015 ወይ 2019 ዝነበርናዮ ደረጃ ኢና ዘለና ስለዚ ሓደ 6 ዓመት ዚሮ ዝኾነ ውፅኢት ዝኾነ ይኹን ለውጢ ይገበርና ትናትና ደረጃ ኢንዳስትሪ ደረጃ ኢንቨስትመንት ናትና ድማ ምስ ናይ 2015 እዩ ኮይኑ ዘሎ ስለዚ ሓደ 10 ዓመት ብዘይ ዝኾነ ይኹን ለውጢ ሓሊፍና ኣሎ ብሕጂ ከንታይ ተስፋ ኣለና ንዝብል ድማ ተስፋ እውን የለን እዩ ዝብል ምክንያቱ እቲ መንግስቲ ኣብ ትክክለኛ ቦታታት ኢንቨስት ይገብር የለን ንዩክሬን ምሕጋዝ ንውግእ ጥራይ እቲ ገንዘብ ዘውፅኦ ዘሎ ስለዚ በዚ መንገዲ እቲ ቁጠባ ክሓዊ ይክእልኒ እዩ ኮንፊደንስ እውን የለን እናበለ ይዛረብ ከድኩም ኣብ ዶቸ ቬለ ከድኩም ስምዕዎ እዚ እንታይ ዘርእየካ ኩናት ንምንታይ ይደልዩ ኣለዉ ምክንያቱ መዋፅኦም ስለዚ ይረኣዮም ዘሎ that's why እቶም መራሕቲ እቲ ኩናት ጠጠው እንድሕሪ ኢሉ they have to fight the economic problem ናይ ቁጠባ ፀገም ክዋግኡ ስለ ዝኾኑ ሕጂ ግን ኩናት ናይ ዩክሬን ሽፋን ኮይንዎም ኣሎ ኩናት ስለ ዘሎ ቁጠባና ዝበላሸ ዘሎ ፑቲን ይመፀና ስለ ዘሎ እቲ ንከምዚ ንገብር ዘለና ዝብል ስነመጎት ካብኡ ይድመፅእ ስለዚ እንታይ ዝብል ዘሎ ሓፈሻ ኤሮፓ ኣብ ከቢድ መድረክ ከም ዘላን ጀርመን ድማ ብፍላይ ካብዚ ሕጂ ዘላቶ ኩነታት ንክትወፅእ ዘለዋ ተኽእሎ ፀቢብ ምዃኑ እዩ ዝነግር ስለዚ ኣብ መወዳእታ ኩናት ከም ኣማራፂ ትወስዶ ቁጠባዊ ሽግር ካብኡ ክትሓዊ ከም ዘይትኽእል ዋላ እውን እታ ናይ ዩሮፕያን ዩኒዮን 10 ግዜ ብዛዕባ ኩናትን ወረ ኩናትን ትዛረብ ዘላ እቲ ኩነታት ንሳ ክትቅይሮ ከም ዘይትኽእል እታ ሃገር ነታ ኮንቲነንት መሊሳ ኣብ ጭቃ ኢትያታ ስለ ዘላ ካብኡ ወፂኻ ክግበር ዝኽእል ነገር ስለዘየለ ነቲ ኩናት ምስ ራሻ ምናልባት ኮይኑሎም ተሰሊጦም ድማ ኣብ ራሻ መዓት ነዳዲ ስለ ዘሎ ቁጠባዎም ንምህናፅ ክጠቕሞም ይኽእል ኸውን እዩ ስለዚ ከም ንሪኦም ዘለና 10 ግዜ ብዛዕባ ኩናትን ወረ ኩናትን ጥራይ ክዛረቡ ይውዕሉ ኣለዉ ካብኡ ቀፂልና ኣብቲ ኔክስት ቶፒክ ኣዛራባ ርእሲ ዘሎ ክንሰግር ንሱ ድማ ጉዳይ ናይ ዶናልድ ትራምፕ ምስ ሶማላውያን ዝገብሮ ዘሎ ዋላ እኳ ዓብ ድራማ ኮይኑ እንተሎ ግን ክዝረብ ዘለዎ ኮይኑ ይስማዓኒ Today, the President of the United States of America, Donald Trump, had the most disgusting and unbecoming deliberate rant
against the American Somali community, where he referred to Ilhan Omar as garbage. He also referred to the Somali community as garbage. He even said and went to the extent of saying that their country stinks. He also said that there were gangs of them that were stealing billions of pounds. كمتري وزلهم ناي دونالد ترامب تعبيد زملو زربا أمنا أزرابن أغط عن كناتات كوين الله سلمتاي نحد كم زعينة صرفي نحد حزبي نحد عليت مخا نا أمريكا زي قلنا تزلوه ناي بحق زحزني قل دونالد ترامب راي يكون كم زبل نسومالويان راي كم زي كونت صرف دما بسمعوا. As you speak, you see, I'm just seeing a brazen Islamophobe, and people say that phrase doesn't exist. It doesn't, and I'm sure you find it funny, but I think you can make perfectly pertinent points about. زياتري وازلهم حتى أمريكا ويتي حجي أبناء أمريكا بايتو إن تكساس وكيلك تساتف تدل زلاء بواجنا يمن بواجنا إسلام كل إسلامي سمعوها كمل حسا. About what's happened here without descending into such vile hatred towards an entire religion. There are 5 million Muslims in the United States. Why would you want to categorize them in such a grotesque manner? Oh, and those 5 million Muslims should definitely go back to their 56 Muslim nations. And let's get something very clear right now in your little show, peers. I don't fear the groomers. I don't fear the pedophiles. I don't fear the corrupt politicians. And I definitely do not fear the dirty Muslims. كم تري وازلهم زيها حنت كاتم أب أمريكا لومي أبدا ريبابليكان كتمرأ سوينكا أنصار إسلام أنصار سدتنياتات ترير مجلسي كهلوا كالو لاتينا يا سنة بعلا سدتنيا وكيا بادي قال مسيابو زي قلنا توسيدا أتوم إسلام 5 مليون زخونو نبتمنا عرب إسلامهم كملوا سلهم أبز بوتا يبلون إسلام زبهال تمنت إسلامنا زبهال أمريكا بوتا يبلون أبي أوروبا بوتا كلوا يبلون نابلتها كجف رسحات قال نابلتها تزارب كم النابل كادما أب أمريكا حقناتهم كما يفكرني هذا نشتي ملسيبا. Let me bring in. Can I jump? No. I mean, we should be clear about the fact. I mean, sure, Valentina is just a bigot, plain and simple, engages in the worst kinds of bigotry imaginable. مالتي ملسولان ديوم نزيا بهم زخون السب تملس كلاون ترجم يبلون جد بعابيو نخمزة عينة سب كم بوليتيكانيا زغصر سيستم هلاويو تزحزنا بليوم تزاربو هلان عمر وين تزاري بانيرا بزعبات كنتات تمالتيو. Thank you, Anna, for having me. I would say the president's obsession with me and the Somali community is really unhealthy. It's creepy. And I hope that he gets the help that he needs. It's عمل الصوماليين استجبر زربا دارجا بلع أفريقياويان كم دم بلعلي مسلمون كم زخونة يسمع سلزي بزح زخونة كنت أفتير له قال سبقني الصوماليين تبغى جبرهم زول خير له زحزنيو تم تعادوا في كورس دونالد ترامب أن بوليتيكا أجندة يتكمل زلوا يعني هذا حزبي قد يجيركا بوليتيكا سلطة أجندة خانة قدمت نمسا سلزخونة حزب الصومال جن حيال زخونة ودابن بوليتيكا سلزلوا برتع زخونة تعامي جبرالو حجر الصومال حسن شيخ ملسك بايدلين معناته كأمريكا حاجة سلدوسد أقام سلد فترة أي بحق زحزنا قاعد عامين عن رجالنا لحد حبرة السب وحافيل كحد صرف كابزن تحت كتور داي تغنيخا نغتص የቀይ ባህር ጉዳይ የመብት ማጣት ጉዳይ ነው። ንብረት ማጣት ጉዳይ ነው። ንብረታችንን ያላግባብ ተወሰደብን የሚል ጥያቄ ነው እየቀረበ ያለው። የኢትዮጵያ ሕዝብ ተጠይቋል። በዛ ነፃነት ላይ አንድም አሻሮን ያስቀመጠ ኢትዮጵያዊ አታገኝም። የኢትዮጵያ ፓርላማ ተጠይቋል። የግለሰብ አስተሳሰብ ነበር ያንን كم تري ودلهم أب قدانا كيف عرض اللوم عبيتهم ناقشتهم مهوراتهم مهيماتهم كلاتهم حد عينة مرقزي زلهم قدايو كيف حري نهتنا قدايو اللي في حليفهم دما قبل الحزب إيرترا زخدوا زلو خاصم هلا بلقسو نبر يتገናኙት لا قدل بدمهم باطنتهم بسق كم ولا قدل بدمهم ኤርትራ ህዝብ ውጤት አምጥቶ ነው 35 ዓመታቸው እና ኤርትራ ህዝብ ችግር ነው ይኸው የኤርትራ ህዝብ ከሞላ ጎደል በደሙም ባጥንቱም በስጋውም ከኢትዮጵያ ህዝብ ጋር የተሳሰረ ነው። ከ30 ዓመት በኋላ በለቅሶ ነበር የተገናኙት። አሁን እጅንታይም ዝብሉ ዘለው ከም ትሪዎም ደለኹም ህዝብ ኤርትራ ድማ አንጻር መንግስቲ ኤርትራ ንክልዕ ኣለሎም ብዙሕ ፈተነታት እዮም ዝገብሩ ዘለው ጽቦ ነገሩ ግን ጸላይ ኻንታይ ደልሎ ክሰምዓለካ መጀመርያ ክትፈልጠለካ አንጻር ድማ ክትቃለስ ክትክላለካ ጽቦ ነገር ናይ ዚያቶም ብሕቡ ስለዘይ ገብርዎ እዩ ብሕቡ ተፈትኒ እዚ ነገር እዚ ህዝቢ ኤርትራ
أنصار من قسن مقبار حيال قعزو جيروميا في اللايتي كاب كنت شحن عصرتن جمير ويم كاب كنت شدشتن جميرو نابيرترا قراب زحسب ولز نبرا بزسفح ملكع ورقاتنا رقبة سبنا كاب تعدنك حدم زبد ما عبد الجمس وصل ما أنصار من قسن خسلف كل عينة إنسنتيفز مخنياتنا توهبه نتقام تبزع جنزبنا تجبره بزع تسعيريو انت يفريو إيرتراوي حرينو أنصار تقولت بدهوتات زك على سيرتراوي فتير مبزعتهم زي واحد قال لهم زل دماسي كم يجير كان حدث أبها جروت صبوا كم زي ركب جير كايونا عدو قديفو كزخول سهرة بحر سجيرو مسكادة دما أبي أوروبا أمريكان ورقات حيزو كم مهار أدل كايو كله رغيبو استيل نهاجر زفتو نهاجر خك على لازفتن زقال لهم زلسي لذي أمودة كم ريو زلنا أزوم أبستودة جرات متيوم أبستودة قداي متيوم ويكبلين نرزلنا حنتي بريليانت زخونة ستيتمنت أبزيا سمعوا كل زن ريو زلنا دما كابزيا يزبقس. This is not how it was supposed to go. The Western powers said they understood the need for sea access. They gave me words, support, diplomacy, partnership. Now that the situation escalated, nothing. Silence. They left me hanging. Prime Minister support doesn't vanish overnight. These matters require patience. Patience, my ass. Every neighbor is distancing themselves. أبي أحمد مستوى ما خرطو ترى غيبي تزارب زلو أتوما ما خرطو قندشي لومني انتاي زبل زلو أبي أحمد أبزي أفتك بحري لكم دفافيكم زوتخمني زم كلهم هجرات دماغ نحق زكاينا أجوخ الله أبي أجوخ مسخالنا غندول الكاينا نحق زكاينا زبلكم أبي دعلهم لومي بين يابزا قرقة ديفكمني إيرترا دما فتسم نقم بالابيا بزرراب أبيا قص كلياتني اتمحبر سب عالم دما اتقدم كن حق زكاينا زبلن زنبره أبز حجز الله هو نسخة خاتجاجي خازن الله كبلن نجميرو تايتو قداي بلله زو قداي زي عقلي زدليو تعقس قبر بزلو لا تعقس زي الكاي تشكعني تعقس زي كالا يكون عدي تفنجر الله سبحانه. Even the US keeps repeating the same line, peaceful sea access. They won't go beyond that. You knew the Red Sea is the most sensitive geopolitical corridor in the world. Listen, Eritrea reacted exactly as expected, unified, disciplined, steadfast. Their sovereignty is not something they negotiate away. You pushed the timeline too early. طبعا غرتكو يا تقبتي لهم أبغي قافسيم كيف لولو ጉዳይ ናይ ቀይ ባሕሪ ኣዝዩ ኣገዳሲ ጂኦፖለቲካዊ ዛዕባ እዩ ስለዚ ብቐሊሉ ክትሪኦ ይግባእካኒ ካልኣይ ቀልጢፍካ ኣመነታዊ ኢኽካ ጉዳይ ቀይ ባሕሪ ስኢልካ ሓፍሓፍ ኢልካ ብውግዶ ብባሕሪ ዶ ቅድሚ 30 ዓመት ደገለ ምስ በልካ ኤርትራ ልክዕ ከምቲ ተፀበናያ ኮይና ጉዳይ ልውላውነታ ብፍጹም ነቕ ዘይትብል ሃገር ዝኾነ ይኹን ልዕሊ ኩሉ ድማ እቲ ህዝብን ሃገርን ሰራዊትን ኣብ ሓደ መስመር መፅዩ ሓያል ዝኾነ ኣቃውማ ሒዙ ድንብርፅ ከይበላ ክምልሰልካ ጀሚሩ ምክንያቱ ልውላውነቱ ዘከራኽር ኣይኮነን ኢሎም ናይ ባሕቂ ንኣቢ ከዋርድዎ ኢሎም ዝገበርዋ ናይ ባሕቂ ፅብቕቲ ቪድዮ እያ ግን I had no choice. Internal pressure is suffocating. Economy collapsing. Provinces defiant. Elites questioning my authority. I needed a win. A national rallying point. Assab was the only card left. Eritrea is not intimidated. They are organized, motivated, and have historical memory guiding their response. They fought worse with less. If you miscalculate again, you risk a prolonged confrontation that Ethiopia cannot sustain economically or militarily. ብሓፈሻ እንታይ ኢሎም እዮም ዝመኽርዎ ዘለዉ ንሱ ኣነ ዝህውኸኒ ዘሎ ፀገማት እዩ ሃገር ትፈርሰንላ ኩነታት ናይ ፖለቲካ ናይቲ ዓዲ ፅቡቕ የለን ናይ ብሓቂ ነቲ ዘሎ ኩነታት እዩ ዝገልፅ ስለዚ እቲ ሃገር ትፈርስ ኣላ ትፈርስ ስለ ዘላ ድማ ብቁጠባ ኩሉ እቲ ኣብቲ ሃገር ዝካየድ ዘሎ ኩነታት ድማ ሽግር እዩ ስለዚ እታ እንኮ ነቲ ህዝቢ ኣብ ጎነይ ደው ከብለላ ዝኽእል ዓሰብን ቀይሕ ባሕርን እያ ነይራ ንሳ ድማ ትሰርሕ የላ ስለዚ እንታይ ክገብር ኣለኒ ይብሎ ኣሎ ናው ኤርትራውያን ዝገብርዎ ዘሎ ኣቃውማ كتبيه زلك إيرترايان أبز قداي زي أشال كقبرو الكاي كلون يوم ولا ونجين تجتين كإيرترايان كبخان لا على حيالات بوحد عقم السعريهم سلزي تو خلها زوات أكاي كونن يوم سلوا زلوا بتخيل أبي أحمد أمارات أب زي بقولوا مسكوحن نتأدفني بتحدث أدفي بتحدث مع كوح قينوا أين يحش كاي قينا تزلا نريو زلنا دما زس دم من زجر منيو anyway تازربا بحكي أقدر أسيتيا حيالهم حيالهم ودي الرئيس جبرايا كيتكم سبورت جبروه بريليانت زخونة ديبيتيو أبي أحمد دما زبيه زلو شجرن مكران بركالة سبون نجار يلا كالنا أبي أحمد دما قردته سلزي وداسم عبزي. Story has come to symbolize the dangers of intersection of state power, impunity, and the fragility of cultural autonomy in Ethiopia.
The Karayu community, custodians of one of the oldest democratic traditions in the continent, has repeatedly found that shocked the Oromo people and the country at large. Oromo Liberation Army, a move أبزيا ناي أدي سيجنال دبل channel أزجبرت فيديو يا أبي أحمد نتجارت راي كونن زهرم زلوي ونام حرات راي كونن أب أورومو بفلا أبتي جدا زبهال حقنا عند أبا نتوم عبيت عدنا يت أورومو بزح جزية أسيرون قتيل اللومنيو سلزي أبتي framework ويك أبتي establishment ناي بحلاوك أو ما ناي أورومو عب بدل فسمة كم تزدل لدي زربلي مغنياتو أدو منجس ناي أورومو منجس سلزي بحال قبل علتهم مرحتنا جدا زجبرو مقتلتن مأسرتن مسدادن يجف مخانون كم تزدل لدماء أورومو بسلطان الله سلزبل عبوط دفنون نابلين بر تكونتات أزيو حماء كم زخونيات تقلس أبزي again نورومو نام حران ترى يكون زبدل زلو أبي أحمد نام حران نتقرأين ترى يكون زبدل زلو ونقول لنا أورومو بفلا يرما بريزنت سياسة تايلو نيرو أورومو ما زبهال نو أورومو زوكلونا يكونوا هني لنيرو أفقل بوينت إذا كان تاي بفلا مستالين أبس قبرلو بس بحلاوي أو حزب أورومو شجري قتي موزلو أتنا أولا قال سيد ما كاويز بقص سلازي كله تنريو زلنا كنتات أبي أحمد ولا أبت أورومو زبهال حزبون بزع بدلي فتشي مزلو نتهم دوكم نخوة سيز قبرو زلا كايرا دما بتوم عبيت عدي دقف كم زي بلون زي دما نتا كنتات كاب جزي ناب جزي أنا بأساس خيز زلو كنتات يتفتر زلاي زبلي زرباينا تسمع زلنا سلازي نهاي أوروما من قسنا بلنا بزع جزي نقاقينا نو بوحداتن سبر بحاني مزد قفوة زلو كابتر رومنبر اتز بأورومو بزينا كايداناتو ربيح الليل كاكت زرباي تخلني أنا بلد بوز خونا فيديو سريع نيرا الزون كالي مرداتنا يتزلو كنتاتيو نبا محراس أجيرنا نبتكبابينا هم اللاشو ሰላም ለማለት ብዬ ልጆቹ ምላሻቸው ምን ሰላም አለ የሚል ነው። ትክክል ነው በጣም እና እንዴት ብለን ሰላምታ ሁሉ እንደምንለዋወጥ እንግዲህ አላውቅም። እውነት ነው። እንዴት ነህ? ሰላም አለ ወይ? ምን ሰላም አለ አብይ እያለን ያሉት በእርግጥም ትክክል ነው። በጣም ገላጭ የሆነ ነገር ነው። ህፃናት ናቸው። ከምንም በላይ የነሱ የነገ ዕድል ዕጣ ፈንታቸውን እያጨለመባቸው ያለ መሪ ነው አዲስ አበባ እዞም ህፃናት ትሪዎም ዘለኹም ኣብ ኢትዮጵያ ብፍላይ ኣብ ኣምሓራ ማለት እዩ ሰላም ኣቢ ከሎ ዶ ሰላም ኣሎ እዩ ዝብል ኣዘራርባ ልሙድ ኮይኑለ እዮም ዝብሉ ዘለዉ ርግፅ ኣቢ ነቲ ሃገር ኣይትብላዕ ኣይትስተ ገይርዋ ከም ዘሎ እዮም ዝነግሩ ዘለዉ ስለዚ ኣቢ እቲ ዝዓበየ ፀገም ናይቲ ሃገር ምዃኑን ኩሉ እቲ ዝብሎ ዘሎ ኣብቲ ሃገር ምዕባለ የምፅእ ኣለኹ ግዝጋሴ የምፅእ ኣለኹ ዝብል ግን ብተራ ህዝቢ ብፍፁም ክስምዖም ዘየለ ብፍላይ በዓል ኣብ ክልል ኣምሓራ ትምህርቲ የለ ሕክምና የለ መናብሮ ሽግር ዝገጠሞ ህይወቱ ዝተበላሸወ ህዝቢ ኣዝዩ ብዙሕ እዩ ዝዛረበሉ ሰብ የለን ቆላሕታ ዝቦ ሰብ የለን ህዝቢ ኣምሓራ ክሳቀ መመሊሱ ድማ ናብ ድሕረት ገፁ ክኸይድ ድማ ኣካል ናይቲ ብግልፂ ዘይዛረብሉ ግን ኣጀንዳ ናይቲ ናይ ኦሮሞ ስታብሊሽመንት እዩ ምክንያቱ ኣምሓራ ትንኮክ ብብዝሒ ይኹን ብፅልዋ ክወዳደርና ስለ ዝኽእል ክዳኸም ክኽእል ኣለዎ ዋላ እውን እዚ ኩናት ምስ ፋኖ እንተዘይሰዓርናዮ ኣብ ሎንግ ተርም ግን ዋላ ብሽምግልና እንተተፈቲሑ ህዝቢ ኣምሓራ ተዳኺሙ ስለ ዘሎ ብቁፅሪ እውን ውሒዱ ስለ ዘሎ ፋሕብትን ኢሉ ስለ ዘሎ ንሕና ካብኡ እውን ከሰብቲና እዮም ዝብሉ ዘለዉ ዝሕዝን እዩ ግን ኤሪዝ ወደሪዝ ሕጂ ድማ ኣንፃር ፋኖ ሓድሽ ጌይም ወይ እውን ሓድሽ ፕላን እውን ጀሚሩለ እዮም ዝብሉ ዘለዉ እሱ ድማ ከመይ ጌርካ ነቶም ኦሮሞ ብረቶም ነቶም ፋኖ ብረቶም ከም ዘውርዱ ትገብሮም ደረገው ብልጽግና ጠቅላላ የሃይማኖት መሪዎችን ሰበሰበ የሀገር ሽማግሌዎችን ሰበሰበ ከዛ በድለላ እንዲሰማሩ ነው ያደረገ ፋኖን እያመጡ እጅ እንዲያሰጡ እየለመኑ ማለት ነው እዚህ ስልጣና ተሰጧቸዋል በቂ በጀት ተበጅቶላቸዋል ውሎ አበላላቸው ስለዚህ ይሄን እየዞሩ እንግዲህ ነገ የሃይማኖት መሪዎች ለምሳሌ ኦርቶዶክስ ሃይማኖት መሪዎች ጥላ ይዛሉ እነ ቄስ ካባቸውን ይለብሳሉ የቤተክርስቲያን ልብስ እነዚህ እንታይም ዝብሉ ዘለዉ ከም ትሪእዎ ዘለኹም እዚ ዝብሎ ዘሎ ኣብይ ኣሕመድ ብኩሉ መንገዲ ብሽምግልና ብካልእ ምስላጥ ስለ ዛበዮ ሕጂ ነቶም መራሕቲ ሃይማኖት ብዝተፈላለየ መንገዲ ሰቢኽኩም ነቶም ኣብ ምስፋኖ ዘሎ መንእሰያት ንኸይከዱ ወይ እውን ካብቲ ዘለዎ ብረቶም ከውርዱ እንድሕር ክኢልኩሞም ብናይ ሃይማኖታዊ ስብከት ጌርኩም ኣታሊልኩም ማለት እዩ ገንዘብ ክበኩም እየ ኣበል ክበኩም እየ ብምባል ሓድሽ ታክቲክ ኣበጊሱ ከም ዘሎ እዮም ዝነግሩ ዘለዉ ኣገይን ካብ ኣቢ ዘገርም ነገር ከም ዘይኮነ ኢና ንርኢ ዘለና
ምክንያቱ he's going to use everything on the book ኩሉ ዓይነት ምትላል ክጥቀም ምዃኑ ፍሉጥ እዩ because at the end of the day ኣበይ እታ ስልጣን ኣብዚ ዋን እዚ ነቶም ፋኖ ብቓልሲ ብውግእ ክስዕሮም ከም ዘይክእል ተረዲይዎ ስለ ዘሎ ኩሉ ዝከኣሎ ገይሩ እንተስ ብረት ኣውሪዶም እንተስ ነቲ ቓልሲ ተዋቢሎም ኣብ ጎኑ ክስለፍሉ ዝኽእሉ መንገዲ ክፈጥር እዩ ዝፅዕር ዘሎ እዮም ዝብሉ ዘለዉ መብዛሕትኡ ፕላናት ናቱ ግን ከይወፅእ ከሎ ናብ ደገ ስለ ዝወፅእ ኣንጻሩ ዝግበር ቃልሲ ቀልጢፉ ይጅምር እሞ እቲ ኩነታት ድማ ኣብ ዝኾነ ይኹን ፍረ ከይበፅሐ ይብተን ማለት እዩ ቀፂልና ኣብ ትግራይ ዘጋጥም ዘሎ ኩነታት ድማ ናራእና ንኽይድ እድሪ ብፆትና ኣይንዕብርን ከነሰቕ ኣለና ሎ ማዓንቲ መስዕድና ክንስዕድና ኣላና ከም ንሪኦ ዘለና እቲ ኣብ ሓራ መሬት ዘሎ ዝበሃል ዘሎ ኣብዚ እዋን እዚ ቃልሲ ናቱ ወይ እውን ተንኮላት ናቱ ይቕፅል ከም ዘሎ እዩ ዝንገር ዘሎ ብፍላይ እቲ ጻድቃን ዝበሃል ኣብቲ ወታደራዊ እሌት ናይ ኣብይ ኣሕመድ ኣብ ዘለወሉ ግዜ ግድን ጻድቃንን ጌታቸው ረዳን ኣካል ናይቲ መስርሕ ኮይኖም ነቲ መስርሕ ዝግበር ዘሎ ክካየድ እዩ ኣብይ ኣሕመድ ግን ድሮ ናብ ልዕሊ ትግራይ ዝገብሮ ዘሎ ስጉምትታት ካብ ግዜ ናብ ግዜ ይቕፅል ኣሎ የባንክ አካውንቶች ላይ እገዳ መጣላቸው ጦርነቱን በይፋ እንደማወጅ ሊቆጠር እንደሚችል ተገለጸ። ከ5 ዓመት በፊት በትግራይ የተጀመረውን ጦርነት ተከትሎ እግድ ከተጣለባቸው ትልልቅ የትግራይ ኣብ ምድንጓይ ምኽፋል ወሰኺ መሃያ ሰራሕተኛታት መንግስትን ምኽፋል ውዝፍ መሃያ ሕሉፍ 17 ኣዋርሕና መልኪተን ኣብ ቴሌቪዥን ትግራይ መብርህ ዝሃባ ሓላፊት ቢሮ ፋይናንስን ምትሕባር ሃፍትን ትግራይ ዶክተር ምሕረት በየነን ኮሚሽነር ኮሚሽን ፕላን ትግራይ ዶክተር ሃንሳ ተኽላይን ንትግራይ ብቤት ምኽሪ ተወከልቲ ህዝቢ ብዝተመደበ በጀት መሰረት ኣብ ወርሒ መስከረም ክላእ ዝግብኦ መጠን ገንዘብ ዘይምልኣኹ በጀት ወርሒ ጥቅምቲ ድማ ጠቕሊሉ ብዘይምምፁእ ምኽንያት ምድንጓያት እቲ ወሰኺ መሃያ ምዃኑ ይዛረባ ኣብ ወርሒ 481 ሚልዮን ትመፅእ እታ ናይ ሓንቲ ወርሒ መፅያ እታ ናይ መስከረም ማለት እዩ ከባቢ 900 ሚልዮን እዩ ዘድሊ ንወሰኽ ነታ ናይ ሒዚ ወሰኽ ምስ ተሰርሐ ሲቪል ሰርቪስ ምስ ተሰርሖ በጀት ምስ ሰርሕዎ ማለት እዩ እቲ ናይ ጥቅምቲ ወርሒ ኣይመፀን ዘሎ እንታይ ኢና ክንገብር ዘለና ዝተፈላለዩ ኣካላት ዝጀመርናዮ ኮሙኒኬሽን ኣሎ ከም ንሪኦ ዘለና ጉዳይ ናይ ትግራይ መመሊሱና ብኣስተ ዝኸይድ ዘሎ ኩነታት ኢና ንርኢ ዘለና ብዙሓት ትካላት ዝወሃበን ዝነበረ ባጀት ተጠዋቢሉ ከም ዘሎ ዓቢ ባንክታት እውን ፍሪ ዝገብር ከም ዘሎን ከምኡ እውን እቲ ጉዳይ ኣብ መንጎ ትግራይ ህወሓት ኣብ መንጎ ትግራይ ብዓብዩ ድማ ኣብ መንጎ ህወሓትን ኣብን ዘሎ ኩነታት ካብ ግዜ ናብ ግዜ እናተበላሸወ ይኸይድ ከም ዘሎን ልክዕታ ሕጂ ዝረኣናያ ጉዳይ ድማ ናብቲ ናይ ቀደማ ትምለስ ኣላ ብወገን ህወሓት ብዙሕ ተጻቦታት ይገጥሙ ከም ዘሎ ግን ነቲ ኩነታት ድማ መመካት ከም ዘድልዮም ዘሎ እዮም ዝነግሩ ዘለዉ ውድብ እዚ በዓል ዋና ጌርና ንወስዶ ህዝቢ ትግራይ ውድብ ዘጥፍኦ ጥፍኣታት ይኹሪ ኣብ ተፈላለዩ መድረኻት ይግስፀና እዩ ኣምሪሩ ይዛረብ እዩ ኣስተኻኽሉ ይብለና እዩ ግን ህዝቢ ውድብ ህወሓት ጥፋእ ይብል እቲ ዘለዎ ሽግር ኣስተኻኺሉ ኣሪሙ ጽቡቕ ውድብ ክኾነሉ እዩ ዝደሊ እዚ ውድብ እዚ ብሄራዊ ውዳበ እዩ ናይ ህዝቢ ትግራይ ውዳበ እዩ ብዙሕ ታሪክ ዝሰርሐ ውድብ እዩ ዝተሃነፀ እውን ብናይ ህዝቢ ትግራይ ደምን ዓፅምን ጉልበትን ኩለመኑኡን እዩ እዚ ነዚ ውድብ እዚ ከም ዝኾነ ፓርቲ ባዕሉ ይፈልጥ ዝብል ህዝቢ ኣይኮነ ኣትያ ተባሂሉ ነዚ ዝበለ ድማ ወናኒ ኣብ ክባኣትያ ተባሂሉ ነዚ ዝበለ ኣርሚ 31 ምዃኖም ዝተፈለጠ ኮይኑ ምስ ዕጥቆም ይንቀሳቐሱ ከም ዘለዉ ኣብሪሁም ኣብ ክባኣትያ ዝብል ርእሲ ይበይ ኣለኹ ናልባሽ ብብዙሕ መንገዲ ምውፅኡ ስለ ዘይተርፎ እቲ ኩነታት እንታይ ይመስል ዝብል ማሕበረሰብና ክፈልጦ ስለ ዘለዎ እምበር ዘደናግፅ ነገር ዘደናግፅ ክባእ ስለ ዝኾነ ይኮነን ከባቢ 100 ዝኾኑ እዮም እስካዕ ሕዚ ብዘሎ ሓበሬታ 100 ዝኾኑ ካብኡን ላዕሊ ኣይኮኑን 100 ዝኾኑ ምናልባሽ ምስዓቶም ተተሓዘን ድሕሪት ንቅድሚት ኣሎ ዶ የለን ዝብል መፅናዕቲ ዘድልዮ እዩ ምርኣይ ዘድልዮ እዩ ነገር ግን ድሽቃ ዝሓዙ ብሬን ዝሓዙ ከላሽን ዝሓዙ እዮም ኣባላት ሰራዊት ኣርሚ 31 እዮም ንመቐለ ኣብ ከባቢኣ ጠቕላላ ዝናይ ኣሪድ ከባቢ ኣብቲ እንዳገባራት ከባቢ ከም ዘለው እዮም ሓቢሮምና ዘለው
كم تري ودا لهم تقراي تقوسي بوليتيكاو قوسي قصالي ناقصلي خيت كم زلوينا نرزلنا بعبيو تم بعل قتاتو ردان صدقانن زخدو زلو كايدا كم زلو ناراخا اتصقم كل غزي ناباسك خيت كم زخل سكيورتي بروبلم ابتا عد زلو ناباسك خيت كم زخلينا نرزلنا وصيت نايت نريو زلنايو كابوغتي لم ابزون حدا ريبورت وتسينيرو قد من بعل قتاتو ردا زلو زلو نسمع مخادنا تي نا إثيوبيا منسيات إثيوبيا أبللي أبي أحمدين بلتقنا نزلهم أمنتنا نقدلو كاب جزء ناب جزء ناب سدات قصامي وحزو خمسة لون تمز سدات زلو دما كبيت زخونة فتناتات يقات أمام كم زلو يمزن أقول زلو سلازي تي مسمرنا سدات بهذا زلو دما بسمين بسودان ليبيا غير كان أوروبا زقبر زلو معات سقايات زقات كم زلو يمزن أقول زلو كاله من قد دما بمبرق غير كا بيمن بسوماليا بجبتن غير كارمانيا من قسكا بو غير كنابتن هجرات عرب كالهم بستخب السفل عليه من قد نابتي نساود أفريقيا قس كان دب أفريقيا زقبر قعزو مالتي بزوج زي بزحات تجارو وينون بزحات إثيوبيا في الله كاب تجراي مالتيو بزح شجرن بزح سقايين أبع ليبيا يقات وانكم زلهم زقلت زلو كم دما بزح قفعية قاتم كم زلوا قبل التزبي كبابي 350 شع زخون منسي عمت هاوي كابت هاجر كم سدت عالم ودبنا سدتنياتات كم زقلت أي زنقر زلو زغان تاي زريكا بحفشة قبل التي أبي عمد فترة اللغة زبل بلتقنا زلو كونفيدنس إنهم كل قلي خيد بمهلاوي كابو بعلقتها شو رداخي انتهي يوم زحسب زلو تاچو من አተረፉ كساران አሁን እኮ የታሰበው አብይ ሂድና ዲፌንድ አድርገኝ ነው። እኔ ባለኝ መረጃ ሂድና ዲፌንድ አድርገኝ ነው። በዚህ እንትን ብሎ ነው ለንደን ድረስ የሄደው። ግን ጌታቸው አብይን ዲፌንድ አደረገ ወይስ አብይን ገሎ ነው የተመለሰው የሚለው በደንብ ቢጣራ ጥሩ ነው። አብይ ምንም አልተረፈም። የወንጀለኛ ሆኖ ብቃት የሌለው ሰው ሆኖ كم تري ودا لهم تي مقعزنا جيتاچو ردا انتاي نيرو نزبل دكتور ملكي سعيد زارب زلو ابي احمد نتي ميديا كدالو كلنا الجزيره ايد نيرو ربحان نيرو جيتاچو ردا عند كابتن دصرفون بوليتيكانياتات كيدو ككلاخلولي تمدب نيرو جيتاچو ردان الجزيره ان تماخيروم ويون جيتاچو ردا كاب قصر وصاي ابي احمد تقچيليو ابو ابي احمد كم عينت أبعب ميديا تزري بلو زي فلت اتزعابي يقف عز فتسم زلو نوبيل برايس ناوتو كمنت ألزلو ناي بحق حدا قانا يحقر كم زغنن اتزخاف يقف عز فتسم زلو مراحي مخانون بزعال بزلا على درجة أبي ميديا بزح سبا زكاتلو بوتا جيتاچو ردا قود جيرو وخمس تملسة سلزابي أحمد بجيتاچو ردا كقبر زحاسبه كله ملو بملو كم زفشله كاله قال سبات ايام زبلو ابي احمد كيف فلت جيتاچو ردا زغبرو يزمسل جيتاچو ردا دما ني حزب تግራይ استقيم ويم زبلو اسكنيش تبزا وسينا خنو دينا شو ናይ ጌታቸው ረዳ ጻንሒት ክንጅምር ከመተው ኮነና ጌታቸው ናብ አልጀዚራ ዝኸደሉ ጉዳይ ትግራይ ሒዙ ድዩ ከም ትግራዋይ ንትግራይ ዝሕለቕ ዘለኹ ይዝለና ኣለሞ ጉዳይ ትግራይ ሒዙ ድዩ ጉዳይ ብልጽግና ሒዙ እዩ ዝብሉ ሰባት ኣለዉ ንትግራይ ጽቡቕ ኮይኑ ንትግራይ ናብ አልጀዚራ ዝኸደሉ ዕላማ ናይ ጉዳይ ትግራይ ደስ ጉዳይ ብልጽግና መምራራ ከመሪኻ መጀመሪያ እንኳን ዳሕጽራኹም ስታሊን ደቂምካ ስለ ዝዓደምካኒ መስግን ነጥብዚ ዘለኒ ርእይቶ ናይ ትግራይ አጀንዳ ሒዙ ከይዱ ዝብል ፍጹም ኣይቅበሎን ናይ ብልጽግና አጀንዳ ሒዙ እዩ ከይዱ ተከብ ሳጥራና ክንሰምዕ ስለዚ ኣብ መወዳእታ እቲ ዝበሃል ዘሎ ኩሉ ተደማሚሩ أبي جيتاچو ردا ني أبي أحمد نخدحني ليو خيدو نيرو and unfortunately I سلطون كم تزدلو يدما أي كدن ودكات حيزلو ماتيو يزبحال زلو كابو قتيلنا أنت بتجمر دبلنا لكم كن ود أبزي የኤርትራ ፕሬዝዳንቱን ኢሳያስ አፈወርቂን በመጠቀም የውክልና ውጥረት መፍጠርና የግብፅን ፍላጎት ማሳካት ነው ይላል። መጠቀም ግብፅ ፍላጎቷን የምታሳካበት መንገድ ማለት ነው። ኮስት ፍሪ ወይም ሎ ኢንቨስትመንት ነው ማለት በአማርኛ ወጪ ቆጣቢ ናቸው። እነ ኢሳያስ ወጪ ቆጣቢ የለም ማለት ነው። ወጪ ቆጣቢ ነው እያሉ ትልቅ እያደረግ የምታደርገው
ሕጂ ኣብዚ እንታዩ ዝብል መሲልኩም ብዓብዩ ከም ኣብ ተድራናዮ ንኤርትራውያን ዘቆጣዓና እዩ ዝመስለና ኤርትራ እንዲያሞ ከምቲ ናትኩም ደረጃ ዘይተሓስብ ኮይና እምበር ኣቶም ሰባት ኤርትራ ብኣኻትኩም ብዙሕ ዋጋ ከፊላ ስለዚ ንዓኻትኩም ማለት ሕጂ ከምዚ ክብለኩም ከሎ ብስምዒት ንዛረብ ዘለና ኮይኑ ዝመስለና ብዙሓት ሰባት ኢና ግን ኣብዚ ሓድሽ ኣርቲክል ኣውፂኦሞ ዘለዉ እንታይ ዝብል እዩ ነቲ መግዛእታዊ ውዕላት እውን ኣይንቕበሎን ኢና እዮም ዝብሉ ዘለዉ እዚ ኸ እንታይ እዮም ዝብሉ ዘለዉ ነቲ ታሪካዊ ውዕላት ንኣብነት ትሪቲ ኦፍ ውጫለ ዝበሃል እንታይ ዝብልዎ ዘለዉ ኢትሊ ማኒፕሌትድ ሚስ translations to claims protectorate rights over Ethiopia. Emperor Menelik II rejected this, leading to the Battle of Adwa. ስለዚ ነቲ ኩነታት ዝግበር ዝነበረ ምስትልያ ብቕድዕና ይግበር ከም ዘይነበረ ንኣብነት ኮሎኒያል ትሪቲስ ናይ 1909 እውን imposed under coercion. This agreements attempt to formalize borders but never represent Ethiopia's voluntary cession of Assab or Massawa. እንታይ ዘለና ዘሎ Italy's occupation of Assab ካብ 1982 and Massawa ካብ 85 was opportunistic, not legitimate. ስለዚ እንታይ እዮም ዝብሉ ዘለዉ ኤርትራ ብጣልያን ዝተገዝአቶ ኢትዮጵያ ተገዲዱ ምኒልክ ፈሪምዎ ዝበሃል ተገዲዱን ኣታሊሎሞን እዮም እምበር ፍትዩ ኮነን ገይርዎ እዮም ዝብሉ ዘለዉ ብኻልእ ኣዘራርባ እቲ ኤርትራ ሓራ ኮይናትሉ ወይ ኣብ መግዛእታዊ ዶባት ዝምርኮስ ዝበሃል ስነ መጎት እውን ኣይንቕበሎን ኢና እዮም ዝብሉ ዘለዉ ናይ ኤርትራ ሬፈረንደም ኣይንቕበሎን ኢና ኤርትራ ዝተቃለሰቶ ኣይንቕበሎን ኢና ውዕል ኣልጀርስ ዝተፈረመ ኣይንቕበሎን ኢና መግዛእታዊ ውዕላት ዝተገበረ ቀደም እውን ኣይንቕበሎን ኢና ምኒን ማለት እዩ እዚ ኸ እንታይ ዘርእየካ እዚኦም ጎረቤትና እዞም ሃገራት እዚኣቶም ኢሊትናቶም እንታይ ይሓስቡ ኣለዉ ክትሪኦም ከለኻ ኩሉ እዚ ዝብልዎ ዘሎ መሰረት ናይቲ ሓይሊ ምስ ረኸቡ ኣብ ልዕሊ ኤርትራ ክገብርዎ ዝኽእሉ እዩ ወላ እውን ብሕጋዊ መንገዲ ኤርትራ ትምልስ ኣላያ ኣብዚ ቀረባ ዝገበርዎ ሓንቲ ፅሕፍቲ ብተደጋጋሚ ኤርትራ ብመንገዲ የማነ ይኹን ኣምባሳደር ቢንያም ብካልኦት መንገድታት ሶፊያ ብኩሉ መንገዲ ኣምባሳደር ሶፊያ ተሰማርያን ብብዙሕ መንገዲ እዮም ዝመልሱ ዘለዉ ውዕል ኣልጀርስ ኣብ 2018 ዝተፈረመ ውዕል ኣብ መንጎ ኤርትራን ኢትዮጵያን ክልተ ዓበይቲ ነጥብታት ነይርዎ ክልቴን ሃገራት ልኡላውነትን ግዛታዊ ሓድነት ናይ ክልቴን ሃገራት ንክቕበላን ከኽብራን ከምኡ ድማ ነቲ ውሳነ ናይ ኮሚሽን ዶብ ዝሃቦ ንዑ ከተግብራ ከም ዘለወን እየን ውዕል ፈሪመን ካልእ ኣምባሳደር ቢንያም ይኮም ኢሉ ፅሒፉ ንኣምባሳደር ቢንያም ባይ ዘ ወይ ብዙሕ መፈራርሂ ኣንጻሩ ይፅሕፉ እዮም ኣብ ኢትዮጵያ ኮይኑ ከምዚ ዝገብር ዘሎ ገለ ይብሉ እዮም ኣይ ዶንት ቲንክ እቲ ናይ ፖለቲካል ኢሚዩኒቲ ወይ እውን እቲ ናይ ቪየና ኮንቬንሽን ሓደ ኣምባሳደር ኣብ ዓድኻ ካልቲ ከሎ እንታይ ዓይነት መሰላት ከም ዘለዎ እውን ዝርድኦም ኣይመስለንን ግን ኣይ ቲንክ እቲ እንጠራናቶም ደረት የብሉን ካልእ እውን መንግስቲ ኤርትራ ብመንገዲ ሚኒስትር ሓበሬታ ናይ ኤርትራ ዘውፅኦ እውን እንተኾነ ኣገዳሲ ኣርቲክል ፖስት ገይሮም ነይሮም ካብኡ ድማ ናይ ኢትዮጵያ ናራቲቭ versus Eritrean sovereignty. Ethiopia's officials claim there is no legal basis for Eritrea's independence, framing it as Ethiopia's lost coast. ተደጋጋሚ ናይ ኤርትራ ልኡላውነት ቅቡል ምክንያት ከም ዘይኮነን ወይ እውን ኤርትራ ዝኸደቶ መንገዲ ናብ ናፅነትን መሰረሰ ውሳነን ክወዛ ዘይክእል ከም ዝኾነ እዮም ዝገልፁ ብካልእ ድማ ኣብቲ ገባሕሪ ከምዚ ዝተመንጠሉ እዮም ዝቆፅርዎ እዚ ከዓ this narrative is described as historical, false and legally indefensible. ስለዚ እቲ ዝጥቀመሉ ሓደ ታሪካዊ ሓሶትን ጌጋን እዩ ብሕጊ ድማ ኣብ ቤት ፍርዲ ቀሪቦም ክከላኸለሉ ይክእሉን እዮም ስለዚ ብኸመይ እዮም ብተደጋጋሚ እንታይ ዝብሉ ፕሮፓጋንዳ ጥራይ ብፖለቲካ ጥራይ ከተውየሉ ትኽእል እምበር ቤት ፍርዲ ክትቀርበሉ ይትኽእልኒ ኢኻ ባይ ዘ ወይ ካልኦት ኣማኸርቲ ናይ ኣቢ እንታይ ይብሉ ኣለዉ ምስ ኤርትራ ዝተባሃለ ዓብ ጌጋ እዩ ነይሩ ይብሉ ኣለዉ ኣብታ ናይ ሶማሊላንድ ተመሊስና እታ ዝሓሸት ንሳያ ነይራ ናብ ኤርትራ ዝገበርናዮ ፈተና ግን ኮምፕሊት ጌጋ እዩ ምክንያቱ ሕጋዊ መንገዲ የብልና ናብ ቤት ፍርዲ ክንከይድ ንኤርትራ ክንስዕራ ንኽእል ስለዘይንኽእል መጀመርያ ወረቐትናን ሽምናን ከየበላሸና ኣብ ሶማሊላንድ ዘሎ ምሳና ክሰርሕ ዝኽእል መንግስቲ እናሃለወ ናብ ኣይና ክንፍትን ዘለና ሕጂ እውን ግዜ ከይቀተልና እዮም ዝብሉ ዘለዉ ዘገርም እዩ ዘገርም ጥራይና ንሰምዕ ዘለና ስለዚ ኩሉ ንሪኦ ዘለና ድማ ሓደ ብሓደ ኣብዚ ጭብጢ ብጭብጢ እናሃቡ ይመልሱሎም ኣለዉ ምናልባት ኣብ ኬትኩም ክትሪእዋ ትኽእሉ ኤርትራ ትምልስ የላን ከይመስለኩም ትምልስ ኣላያ ማዕረቲ ንሶም ዝኸድዎ ዘሎ ዕብዳንን ፅላል እንዳያከይ ዘይደለየት እምበር ነቲ ዝግብኦ መልሲ ትህብ ኣላያ ካልእ ናብ ኤርትራ ገፅና ስግር ክንብል ኢና ነዚኣ እናረኣና ንቐፅል ኣብዚኣ ሓንቲ ፅብቕቲ መልሲ ሂቦም ነይሮም ሓንቲ ካልእ ዝደለዋ ናይ አሉላ አላ ማለት እዩ ራስ አሉላን ጠቅሰው ቀይ ባህር የኢትዮጵያ ሉዓላዊ ድንበር ሆኖ ኖሯል ይኖራልም ራሳቸውን ያሉላ ልጆች ብለው ደግሞ የሚጠሩት ሰዎች
ወይም ደግሞ እንደ ትውልድ ራሱን ነይሩን ይነብርን ዝብል ድምጾ ወላ ፕራይም ሚኒስተር አብይ ናይ አሉላ ፈረስ ኣብ ቀይሕ ባሕሪ ይሰቲ ነይሩ ገለ ኣነ ዝገርመኒ እዚ ናይ አሉላ ፈረስ ባሕሪ ናይ ኣብ ባሕሪ ዝነብር እንስሳ ድዩ ወይ ስላስ ፈረስ 4 እግሩ ኣብ ባሕሪ ከም ባሕሪ ዝሰቲ ፈረስ ተራይ ይፈልጥኒ አሉላ ኣብ ገምገም ባሕሪ ብቻ አይፈልጥኒ ገረመ በሐቅኻ ባሕርና ጨው ከም ዝኾነ እውን አይፈልጡን ይመስለኒ ብርግጽ ጸገም ኣለዎም እዩ ማጨው ሰቲኻ ይትቀጽልኒኻ ግን ባሕሪ ንዘይፈልጥ እቲ ባሕሪ ኩሉ ዝስተማይ ስለ ዝመስሎም ሳቶም ካብ እዚ እውን ባዕሉ እቲ ፕሮፓጋንዳ ክገብሩ ከለዉ እውን ናይ ኣፍልጦ ጸገም ከም ዘለዎም እዮም ህድሞና ዝገልጹ ዘሎ ብሪሊየንት ዝኾነ ሓሳብ ኢና ንሰምዕ ዘለና ኣብዚ እውን እዚ ታሪኻዊ ዝተፈላለዩ ታሪኻዊ መርትዕታት ኣሎ ድሕሪ ምፍራስ ኣክሱም ኢትዮጵያ ናብ ባሕር ተቐል እዚ ሃገር እዚኣ ሰብ ነይርዋ እዩ ስቲል ሰብ ኣለዋ እዩ ሰብ ክህልዋ ከም ዘለዎ ነቲ ሕድርቲ ተቐቢልካ ድማ ንምቕጻሉ ኢለ ይሓስብ ከምዚ ዓይነት መልእኽቲ ተመሓላልፍ ይሓስብ I don't know, I feel something, but I can't express it. And then what I want to say is we have a responsibility. We have a big responsibility for our country. I don't know, they played their role. They do their role, what they have to do for this country. And we have to do our role. ንሶም እጃሞም ገይሮም እዮም ንሕና እንታይ ኢና ንገብር እያ ትብል ዘላ እዛ ቆቋሕ ዝኾነት ቆልዓ ብትኽክል ኣብ ኤርትራ ዘሎ መንእሰይ ዓብይ ሓላፍነት ይፅበየሎ ደገ ዘለኻ እውን ዓብይ ሓላፍነት ይፅበየካ ኣሎ ሓደ ግዜ ኣነ ኩሉ ግዜ እንታይ ዝብል ንኤርትራ ኣብ ውሽጢ ዘሎ ብዙሕ ይጠቕማ ደገ ዘሎ ግን ጥቕሚ የብሉን ገይሩ ዝገልፅ ሰብ ትሰሚዕኻ ጌጋ እዚ ኤቭሪባዲ ኢዝ ዩስፉል ንኤርትራ ኩሉ ዘድልያ ደገ ዘሎ ካልእ ኣበርክቶታት ዝገብረሎ ኣብ ውሽጢ ዘሎ ክገብሮ ዘይክእል ዓይነት ጸጋታት ኣለዎ ደገ ዘሎ ስለዚ ኣብ ደገ ዘሎ ሰብ ነቲ ሃገር የድልያዩ ኣብ ውሽጢ ዘሎ የድልያዩ ኣብ ቦታኦም ኩሎም እዮም ዘድልይዋ ኩሉ ግዜ ዘክሩ ኤርትራ ውሕድ ህዝቢ ዘለዋ ውሕድ ህዝቢ ዘለዋ ክደግመልኩም እየ 6 ሚልዮን ይኹን 7 ሚልዮን ውሕድ ህዝቢ ዘለዋ ምክንያቱ እንታይ ኢለኩም ኩሉ ግዜ ዘክሩ ሲንጋፖር ክንዲ ዳህላክ እያ ትኸውን 5 ሚልዮን ህዝቢ ድማ ኣለዋ ደሴት ዳህላክን ከባቢያን ጥራይ ውሰዱ ስለዚ ህዝቢ ኤርትራ ብምሉእ ኣብ ዳህላክ ክቕመጥ ይኽእል እዩ ኣብ ዳህላክ እናተቐመጠ ተረፍ መሬት ክህልዎም ይኽእል እዩ መዓት ኣብ ደገ ባሕርን ወደብን ጌርካ ማለት እዮም ስለዚ ኤርትራ ዓባይ ሃገር እያ ዓባይ ሃገር ስለዝኾነ ኣፅቢብና ክንሓስብ የብልናን እዚኣ ትማሊ ዘቋረፅኩም ድማ ሰብ ንበርበረ እንታይ ኢኖቬሽን የድልዮ ወይ እንታይ መጽናዕትን ጻዕርን ድኻምን የድልዮ ንበርበረ ኢሉ ሓቲትኒ ኣነ ከዓ ነዚኣ ከብረሃ ደሊ እቲ ቀንዲ ንበርበረ ዘመቁሮ ቀመማት ካብ ሕርሻ ክመጽእ ከሎ ብዙሕ ብዓይንና ወይ ነፊና ክንፈልዮ ዘይንኽእል ኣብ ነዊሕ ግዜ ከዓ ንኣደዳ ሕማምን እዛ ናይ እስራር ጦቲል ሽማ ኣይፈለጥኮን ነይረ እስራር ጦቲል ዝበሃል ወዲ ሓቢ ጅግና ኤርትራዊ እዩ ኣብ ቱርኪ ዝቕመጥ very successful businessman ብዛዕባ ካልእ ነገራት ጥራይ ዘይኮነ ብዛዕባ እዚ በርበረ ሳነ ክፈቱ መሓት እየ ስለዚ ብዛዕባ በርበረ ዘን ደቂ ኣንስትዮ ይፈልጣ እየን ኣነ ግን ኣይፈልጥን ነይረ was very useful በርበረ ኢኖቬሽን የድልዮ ክንፈልጦ የድልየና ስለዚ ነቲ ነገር ድማ ብቴክኖሎጂ ገይሩ ኢንሃንስ ገብረሎ is a very interesting thing እግረ መንገደይ تفلتوا استوكسكم مسكن هوب اب كالا غاطام رخيبه خمصالكم تمالي قرصرصنا بلت ابتاز حلفت فيديو قراريص امتيو كقربو سلازدلو خينا لو مارسب زخودي بليز لايك غبروا شير غبروا يتقمن حسابكم انغرفوا ليتس جو عبد مريتي بحرام مدرك ناتي يا ناتي تبرك من في الحواتي وليش قدامت ولا بحتي أيدا فهمتو عبد مريتي بحرام مدرك ناتي يا ناتي تبرك من في الحواتي وليش قدامت ولا بحتي